እሳት እንዳወረደ እዩ። ሪፓፓፓፓፓፓ፣ ሪፓፓፓፓፓ፣ ሪካታፓንታ፣ ኤላፓንታ ሲካታፓታ፣ ሪፓካፓካታ፣ ሊፓካታፓካታ፣ ሪፓካታፓካታ፣ ሪታፓታ፣ ሊፓታፓታ፣ ሊፓታፓታ፣ ፋየር፣ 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 ፋየር። ሪፓፓፓፓፓ፣ ሪፓፓፓፓፓ፣ ኤላባንታ ሲካታፓ፣ ኤላባንታ ሲካታፓ፣ ሊፕካታባጋቻ፣ ሊካታባጋቻ፣ ሪፓፓፓፓፓ፣ ሊፓፓፓፓፓ፣ ኤላባንታ፣ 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 ኤላባንታ። የእዳኩም ሓፍ ኣብሉ፣ የእዳኩም ሓፍ ኣብሉ፣ የእዳኩም ሓፍ ኣብሉ። ኣብ መንፈሳዊ ዓለም ዝጋጣጠም እየ ዝርኢ ዘለኹ። ሎሚ ስራሕካ ክጋጣጠም እዩ። ኣገልግሎትካ ክጋጣጠም እዩ። ሎሚ ቤትካ ክጋጣጠም እዩ። ብሓሳብ ኣምላክ ክጋጣጠም እዩ። በረኸትካ ክልቀቕ እዩ። በረኸትካ ክልቀቕ እዩ። በረኸትካ ክልቀቕ እዩ። ሎሚ ፈውሲ ክልቀቕ እዩ። ተኣምራትካ ክልቀቕ እዩ። ሻካታን ናናናናሳ ሊናናናናሴ ናናናናሴ ላባንታሲካ ላፓፓ ሳካታፓካታ ላባባባባባባባሴ ሊካታካታፓካታፓ ሊፓካታፓካታ ኤላፓንታሲካታ ሊፓፓፓፓፓ ኤላፓታሲካ። ኣኽናፍ ዝግጠመሎም ሰባት ኣለዉ። ነቢያታዊ ወለዶ ክትንስዮ፣ ሃዋርያዊ ወለዶ ክትንስዮ፣ ቅቡኣት ወለዶ ክትንስዮ፣ ቅቡኣት ወለዶ ክትንስዮ፣ ሰራዊት ኣምላክ ክትንስዮ፣ ሰራዊት ኣምላክ ክትንስዮ። ኤካታፓካታፓካታ። ሊፓካታፓካታ ኤላፓንታሲካታፓንዳ ሪፓካታፓካታፓካታ ኤላፓፓፓፓፓፓ። ሻካታላባሃታ ሰካታላባንዳ ሲካታላባንዳ ሊፓፓፓፓፓፓፓፓፓፓ ሊፓፓፓፓፓፓፓፓፓፓ። ጸልዩ፣ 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 ጸልዩ። ጌና ዝወርድ፣ ሃሌሉያ፣ ዝወርድ ሓድሽ ክብሪ ኣሎ። ዝወርድ ክብሪ ኣሎ። ዝንጠቑ ወለዶ ኣለዉ። ክብሪ ዝመልኡ ወለዶ ኣለዉ። ሓይሊ ዝቕበሉ ወለዶ ኣለዉ። ክብሪ ዝቕበሎም ሰባት ኣለዉ። ደቂ ኣምላኽ ብእሳት ክምለዮ፣ ብሓይሊ ክትምለዮ ኢኹ፣ ብክብሪ ክትምለዮ ኢኹ፣ ብክብሪ ክትምለዮ ኢኻ፣ ብእሳት ክትንጠቕ ኢኻ፣ ብሓይሊ ክትንጠቕ ኢኻ፣ ብክብሪ ክትወጽእ ኢኻ፣ ብክብሪ ክትወጽእ ኢኻ፣ ብክብሪ ክትወጽእ ኢኻ፣ ብሓይሊ ክትወጽእ ኢኻ። እስኪ ዝኣመነ ኣሜን ይበል፣ ዝኣመነ ኣሜን ይበል። የእዳኩም ሓፍ ኣብሉ፣ የእዳኩም ሓፍ ኣብሉ። ላካታሲካ ኣላባኣቶ ጂዳ ባንዳ ራፓፓፓፓሲካ ኣላባኣቶ ጂዳ ሊካታሲካ ታላባኣቶ ጂዳ ባንዳ ኤላ ባንታሲካ ኣላባኣቶ ጂደስ። ጸሊ፣ ጸሊ፣ ቅብኣት ክወድቕ እዩ ሕጂ። ሃሌሉያ። ጎይታ ነቢያት ክቐብእ እዩ። ሃሌሉያ። ጸጋ ዘለዎም ክቐብኦም። ሃሌሉያ። ሎሚ ሰራዊት ክትንስኦም። ሃሌሉያ። ተጻብኦ ብኸምኡ እዩ። ሃሌሉያ። ሎሚ ንስኻ ጥራይ ትኣትዎ። ሃሌሉያ። ንስኻ ጥራይ ትሕዞ ቦታ ኣሎ። ሃሌሉያ። እግዚኣብሔር ክቐብኣካ እዩ። ሓይሊ ክህበካ እዩ። ኣብ መንፈሳዊ ዓለም ዝተኣቀደ፣ ሃሌሉያ፣ ዝተኣቀደ ዘበለ ሎሚ፣ ሃሌሉያ። ራባባባባ ሳካታ ላባኣቶ ጂላባንዳ። ሎሚ በጌታ በኢየሱስ ስም፣ ሎሚ እግዚኣብሔር ዝኣቀዶ ናባኻ ክመጽእ እዩ። እግዚኣብሔር ዝመደቦ ናባኻ ክመጽእ እዩ። ሓይሊ እግዚኣብሔር ክትቅበል ኢኻ። ሓይሊ እግዚኣብሔር ክትቅበል ኢኻ። ላፓንታሲካ ኣላባኣቶ ጂላባንዳ። እስከ ኣይተሓዝን እየ በሎ። ኣይተሓዝን እየ በሎ። ኣይተሓዝን እየ በሎ። ደው ኣይብልን እየ በሎ። ደው ኣይብልን እየ በሎ። ደው ኣይብልን እየ በሎ። ኣይተሓዝን። ኣይጓሓዝን እየ በሎ። ጠጠው ኣይብልን እየ በል። ደው ኣይብልን እየ በል። ክጓዓዝ እየ በል። ናብቲ ጎይታ ዝበለኒ ብምልኣት ክወጽእ እየ በሎ። ክጓዓዝ እየ በሎ። ክጓዓዝ እየ በሎ። ደው ኣይብልን እየ። ጸላእተይ በሎ። እንዳረኣየ በሎ። ዓለም እንዳረኣየ በሎ። ከባቢ እንዳረኣየ በሎ። ብሓይሊ ክወጽእ እየ በሎ። ብሓይሊ ክወጽእ እየ። ብሓይሊ ክወጽእ እየ። ብሓይሊ ክወጽእ እየ። ብሓይሊ ክወጽእ እየ። እስከ ዕልልታ ንእግዚኣብሔር። ዕልልታ፣ ዕልልታ፣ ዕልልታ። ጎይታ ይባረኽ። ብፍቕሪ ኣምላኽ ኮፍ ክንብል ኢና። ሃሌሉያ። እግዚኣብሔር ሰናይ እዩ። ነጣኹም ዘሎ ጎይታ ሰናይ ይበሉ። ጎይታ ይኽእል ይበሉ። ኣምላኽ ይኽእል ይበሉ። እግዚኣብሔር ይኽእል ይበሉ። የሱስ ይኽእል ይበሉ። ጎይታ ይኽእል ይበሉ። እስኻ ኸኣ በልዎ። ኣብዚ ዘለዎ ቅድመኻ ዘሎ ዘመን፣ ዓመታት በልዎ፣ ኣዋርሕ በልዎ፣ እንዳጠሓስካ ክትጥሕስ ኢኻ በልዎ። እንዳወጽኻ ክትወጽእ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ሒዝናዮ ዘለና ካብቲ ዝሓለፈ ሰንበት፣ ዝተፈላለየ ባህርያት መንፈስ፣ ኣብ መንፈሳዊ ዓለም፣ ኣብ ህይወትና፣ ኣብ ስራሕና፣ ኣብ ሕብረተሰብና እንታይ ዓይነት ጽልዋ ኣለዎም? ዝተፈላለዩ መናፍስቲ እንድሕር ዘይፈሊጥናዮም፣ ምሳና ከልከልቲ ክኾኑ፣ ኣዛሕተልቲ ክኾኑ፣ ኣብ ጉዕዞኻ ይኹን፣ ኣብ ጥዕናኻ ይኹን፣ ኣብ ዙርያኻ ይኹን፣ ዝተፈላለየ ምኽንያት ክኾኑኻ ስለ ዝኽእሉ፣ ህዝቢ ኸኣ ብምስትውዓል፣ ብፍልጠት፣ ብምርሒት ናይ ኣምላኽ እንታይ ዝኸውን? ዝናገፍ ማለት እዩ። እግዚኣብሔር ይባረኽ። ስለዚ እቲ ቀንዲ ዕላማ ናይዚ ትምህርቲ፣ ምስዚ ንኣትዎ ዘለና 2025 ዓመት፣ ብዘይ ኣፍልጦ፣ ብዘይ ፍልጠት፣ ብዘይ ምርዳእ ሒዙና ንዝነበረ መንፈስ ኩሉ ብምልላይ ክንኣልዮ፣ ናብ ስራሕ ከኣ ክንቅጽል። ምኽንያቱ ናይ ጸልማት መናፍስቲ ኩሉ ግዜ ጸረ ስራሕ እዮም፣ ጸረ ናትካ ዕቤት እዮም፣ ጸረ ፍረ እዮም፣ ጸረ ምስፋሕካ እዮም፣ ጸረ በረኸትካ እዮም ማለት እዩ። እዚ ስለ ዝኾነ ነቶም ጸልማት ከም መጻወድያ ዝጥቀመሎም ኩሉ ዓይነት ምኽሪ ክሳብ ዘይፈለጥካዮ ምሳኻ ኸይድ እዩ። ዘይፈለጥካዮ ኸኣ እንታይ ትገብሮን ኢኻ? ኣይትርእዮን ኢኻ። ከምኡ ብሎ ነጣም ዘሎ፣ ዘይፈለጥካዮ ኣይትርእዮን ኢኻ በልዎ። ዘይፈለጥካዮስ ኣይትርእዮን ኢኻ በልዎ። That's why ናይ ኣንጻር መንፈስ ዘይትፈልጦ እንተሊኻ፣ ፍልጠት ናቱ እንተዘይብልካ፣ ኣብ ዓራትካ ኣሎ፣ ኣብ ገዛኻ ኣሎ፣ ኣይትርእዮን ኢኻ። ስለዚ ምስ ፈለጥካዮ ኢኻ ትርእዮ ማለት እዩ። ጸላኢ ኩሉ ግዜ ኣብ ዘይምፍላጥ እዩ እንታይ ዝኸውን? ዝሕባእ፣ ዝቕመጥ። ክትፈልጦ ምስ ጀመርካ ግን እንታይ ይኸውን? ይእለ። ምኽንያቱ ትርእዮ እንዲኻ። ምስ ረኣኻዮ ይሃድም ማለት እዩ። ስለዚ ቀንዲ ናይዚ ካብ ትማሊ ሰንበት ኣትሒዘ ገለገለ ቀንዲ መናፍስቲ ኣብ ኣህዛብ ይኹን ስፔሻሊ ኣብ ማሕበር ኣምላኽ ዝሰርሑ ፍልጠት ናቱ ምስ ሃለወካ እዩ እንታይ ዝኸውን ማለት እዩ? ዝወጽእ ማለት እዩ። ንስኻ እውን ካብኡ ንኔው በቲ ፍልጠት እቲ ትሪኦ ማለት እዩ። ኣብቲ ዝረኣኻዮ ወይ ኣብቲ ዘለካ ፍልጠት ኢኻ ትርኢ። ሰብ ኣብቲ ዘለዎ ፍልጠት እዩ ዝርኢ እምበር ኣብ ዘይብሉ ፍልጠት ኣይሪኦን እዩ። ስለዚ ናይ ኣምላኽ ዝኾነ ፍልጠት ምስ ተቐበልካ ነቲ ናይ ጸላኢ ኩሉ ምኽሪ ዘርእየካ ማለት እዩ። ንስኻ ትኸዶ መንገዲ፣ ጸልማት ዝጥቀመሉ ዘሎ ኩሉ ዓይነት ሲስተም ከኣ እንታይ ትኸውን? ተስተውዕሎ ማለት እዩ። ስለዚ ኣብ ስራሕ ዝዕንቅፎ ዘሎ እንተ ትሪኦ ነይሩ፣ ሱቕ ኢሉ ኣይምተዓንቀፈን። ትካሉ ንኸይትዓቢ ዝኽልክሎ ዘሎ ዝርኢ ነይሩ ተትኸውን፣ ሱቕ ኢሉ ትካሉ ኣይምተጨበጠን። ንዓኻ ኣብ ዝኾነ ይኹን ቦታ ኮፍ ኣቢሉካ ዝውዕል እንተ ትርእዮ ነይርካ፣ ሒዙካ ዘሎ እንተ ትርኢ ነይርካ፣ ኮፍ ኢልካ ኣይምወዓልካን። ነዚ ሕጂ እቲ ምርኣይ ብፍልጠት ክኸውን ከሎ እንታይ ዝኸውን? ኮምፕሊትሊ ሓርነት ዝኸውን። ድሕሪ ነቲ ኣብ ናይ ድንቁርና፣ ምኽንያቱ ጸልማት ኩሉ ግዜ ናይ ድንቁርና ሓይሊ እዩ ዝጥቀም። ክትፈልጦ ኣይደልን እዩ። ብዛዕባኡ ፍልጠት ክህልወካ ኣይደልን እዩ። That's why ኣብ ናይ ድንቁርና ዓለም ይዓጽወካ እሞ ንሱ ኸኣ ዝደለዮ ኣጀንዳ ይሰርሕ። ዝደለዮ ስራሕ ይሰርሕ፣ ብኣኻ ሰርሕ። መን ይሰርሓልካ ኣሎ ኣይትፈልጥን ኢኻ። ንስኻ ከም ትሰርሖ ዘለኻ፣ ስጋኻ ከም ዝኣዘዘካ፣ ፍቓድካ ከም ዝኣዘዘ፣ ኣእምሮኻ ከም ዝኣዘዘ ኢኻ ግን ትንቀሳቐስ ማለት እዩ። That's why መጀመርታ ክንሪኦም ዘለና ኣጋንንቲ ማለት ናቶም ባህሪ ሒዞም ኣብ ሰባት ዝኣትዉ ማለት እዩ። መንፈስ ኣምላኽ ከኣ ናቱ ባህሪ ሒዙ ኣብ ሰብ ይኣቱ ማለት እዩ። ስለዚ ነዚ ኢና ሕጂ ምልላይ መንፈስ ክህልወካ እንድሕር ሃልዩ፣ ፍልጠት ናይቲ መንፈስ ክህልወካ ኣለዎ። ፍልጠት ተዘይብልካ ዝሰርሓልካ ዘሎ ባህሪ ናይ መን ባህሪ እዩ? ናይቲ ሒዝካዮ ዘለኻ መንፈስ ባህሪ ብኣኻ እንታይ ክገብር እዩ? ክሰርሕ እዩ ማለት። ስለዚ በዚ እዩ ነቲ ዝረኣናዮ ዝሓለፈ ዝተፈላለዩ መናፍስቲ ናይ ስፒሪት ኦፍ ኢረር ዝበልናዮ ናይ ስሕተት፣ ብኸመይ መስመር ይስሕት ሰብ፣ ብኸመይ ኣብ ሓዳር ግቡእ ንድፊ ናይ ኣምላኽ ከሎ እቲ ንድፊ ናይ ኣምላኽ ሸለል ኢሉ፣ ሰበይቲ ርእሲ፣ ሰብኣይ ታሕቲ፣ ተኣዛዝነት ከመይ ገይሩ? ሕጂ እቲ ዕላማ ላዕልን ታሕትን ጥራይ ዘይኮነ፣ እቲ እግዚኣብሄር ዘኽበሮ ዓይነት ሲስተም ኣልዩ፣ ተኣዛዝነት ካብ ሓዳር ምውጻእ ሓደ ማለት እዩ። ተኣዛዝነት ካብ ሕብረት ምውጻእ ክልተ፣ ተኣዛዝነት ካብ ዝኾነ ይኹን መዓይይቲ ምውጻእ፣ እዚ እዩ እቲ ምኽሪ ማለት እዩ። ምኽንያቱ ኣጀንዳ ናይ ጸልማት እንታይ እዩ? ዕንወት ጥራይ እዩ። ኩሉ ክዓኑ፣ ዘይእዙዝ ሕብረተሰብ ከኣ ወላ ሓንቲ ይከውንን እዩ። ዘይእዙዝ ወለዶ፣ ዘይእዙዝ ዝኾነ መንእሰይ እንታይ ዝኸውን? ኣብ መንገዲ ይጠፍእ። ካብ ናይ ኣምላኽ ምእዛዝ ምስ ወጸ ኩሉ እንታይ ዝኸውን? ዝጠፍእ። ኣምላኽ ዘቐመጠ ኩሉ ዓይነት ንድፊ ናይ ማሕበር፣ ንድፊ ናይ መንግስቲ፣ ንድፊ ናይ ሓዳር፣ ናይ ውልቀ ሰባት፣ ኩሉ እዚ ዓይነት እዚ ጥበብ እግዚኣብሄር በየናይ ባህሪ ይሰርሖ፣ ንስኻ ኸኣ በየናይ ሒዝካዮ ኣለኻ እንዳፈተሽካ ዘይትኸይድ ተኾይንካ፣ መወከሲኻ መጽሓፍ ቅዱስ፣ መወከሲኻ ፍልጠት ኣምላኽ እንድሕር ዘይኮይኑ፣ ሰብ ከም ድላይ እዩ ዝሕዞ። ንዝኾነ ከም ድላይ ይሕዞ። ከም ድላይ ትሕዞ ተሊኻ እንታይ ኣለኻ ማለት እዩ? ጎይታ የብልካን፣ ዋና የብልካን። ስለዚ ካብ ተሓታትነትን ተኣዛዝነትን ወጺኻ ኢኻ ትነብር ማለት እዩ። መወከሲ ዘለዎ ሓዳር ክህልወካ ኣለዎ። መወከሲ ናይ ሓዳር መጽሓፍ ቅዱስ እዩ። መወከሲ ናይ ማሕበር መጽሓፍ ቅዱስ እዩ። መወከሲ ናይ ዝኾነ ይኹን ሰብ ውሉድ ኣምላኽ እየ ዝብል ድላዩ ክዛረብ ኣይኮነን ዘለዎ። ካብ ቃል ኣምላኽ ተመርኪሱ እዩ መልሓሱ ክኸፍት ዘለዎ ማለት እዩ። That's why እቲ ሒዝካዮ ዘለኻ መንግስቲ ናቱ ዝኾነ መወከሲ መጽሓፍ ኣለዎ። መንግስቲ ኣምላኽ ኣትየ፣ ካብ ጸልማት ናብ ብርሃን ኣትየ ምስ በልካ፣ ድሌትካን ስጋኻን ሓሳብካን ወይ ከኣ ዘይፈልጥካዮም ኣጋንንቲ ክጻወቱልካ ከተፍቅድ የብልካን። ተሓቢኦም እዮም ዝሰርሑ። ምኽንያቱ ባህሪ ኣጋንንቲ ኣብ ናይ ነፍስኻ ባህሪ ክቕመጡ ይኽእሉ እዮም። ኣብ ናይ መንፈስካ ባህሪ እዮም ዘይቅመጡ። ምኽንያቱ መንፈስ ናይ መን ስለ ዝኾነ? ናይ ኣምላኽ። ተወለደ መንፈስ ብዳግም ምስ ተወለድካ ኣብኡ ይኮኑን ዝቕመጡ። ኣብ ናይ ነፍስኻ ባህሪ እዮም ዝቕመጡ ኣጋንንቲ። That's why ነፍሲ ካብዚ ናይ ኣሜሪካ ኣይትረኽቦን ኢኻ፣ ሰፊሕ እዩ ነፍሲ። እግዚኣብሔር ይኹን ኣጋንንቲ ንመን እዮም ዝሕዙ? ንነፍስኻ እዮም ዝደልዩ። መንፈስ ቅጽበት እያ። ምስ ኣመንካ ትውለድ፣ ተወዲኡ። ስለዚ ናይ ነፍስኻ ዓለም እዩ ዝደልዮም። ኣብ ናይ ነፍስኻ ዓለም እዮም ኣጋንንቲ ዝሕብኡ። ኣብኦም ባህሪ ዝህቡኻ። ኣብኦም ናትካ ዝኾነ ባህሪ ዝመስለካ ዝህቡኻ ማለት እዩ። ናትካ ዝመስል ኣጀንዳ ዝህቡኻ ኣብ ናይ ነፍስኻ ዓለም እዮም። ንዳግም ዝተወለዱ ማለት እዩ። ንዳግም ዘይተወለደ ግን ድሮ መንፈሱ እንታይ እዩ? ሞይቱ እዩ ዘሎ፣ ጸልማት እዩ ዘሎ። ኩሉ እንትኑ እዩ ዝጥቀመሉ ማለት እዩ። ስለዚ ነዚ ኢና ነቲ ምልላይ መንፈስ ንብሎ ዘለና ሓሳብ፣ ኣብ ኩሉ ተኣዛዝነት እንታይ ኢሉ ኣብ ወንጌል ማቴዎስ? እዚ ህዝቢ እዚ ብኸናፍሩ የኽብረኒ ኢሉ፣ ልቡ ግን ካባይ ርሑቕ እዩ ኢሉ። ሕጂ ኣብ ልቡን ኣብ ኣፉን ዘሎ ርሕቀት የሱስ ክርስቶስ ባዕሉ እዩ። ኣብ ናይ ምድሪ ኣገልግሎት ከሎ ዝተዛረበ እዩ። እዚ ህዝቢ እዚ እንታይ? ኢሳያስ ስለኹም ጽቡቕ ተነብዩ፣ ብኣፍኩም ተኽብሩኒ፣ ብልብኹም ግን ካባይ ርሑቓት ኢኹም ኢሉ። ስለዚ እዚ ዓይነት ኮንፊዥን፣ እዚ ዓይነት ዝተፈላለየ ባህሪ ምእንቲ ከየጋጥም እዩ የሱስ ክርስቶስ መጺኡ። ሰብ ካብ ኣፉ ከይነብር፣ ካብ ልቡ ዘይነብር ከይከውን። እግዚኣብሔር ከኣ ነቲ ናይ ልቢ ምንባር እዩ ዝዕቅን እምበር፣ ኣብ ኣፍካ ትነብር፣ ኣብ ደገ ትነብር ተሊኻ እንታይ እዩ ዝገብር ዘሎ? መናፍስቲ እዮም እንታይ ዝገብሩ? ዝጥቀምሉ ማለት እዩ። ስለዚ እዚ ዕላማ እዚ ንምንታይ ኢና ነዚ ምልላይ መናፍስቲ ዘድልየና? ዝዕንቅፈና ኣብ ኣገልግሎት፣ ኣብ ሓዳር፣ ምስ መዓይይቲ፣ ምስ ኣዕሩኽትኻ፣ ኣብ ዝኾነ ንስኻ ዝሓዝካዮ ስራሕ ንቕድሚት ከይትኸይድ ዝጥቀሙ መናፍስቲ ስለ ዘለዉ፣ ቀልጢፍካ ንስኻ እንታይ ክትገብር ኣለካ? ሒዝካዮ ዘለኻ ባህሪ ናይ ነፍሲ ክትፈልጦ ኣለካ። ምኽንያቱ ባህሪ ናይ ነፍሲ በቲ ባህሪ ናይ መንፈስ እንድሕር ዘይተኣሲሩ፣ ቀጻሊ ንስኻ ክትነብር ኢኻ፣ ክርስቶስ ኣይነብርን እዩ። ባህሪ ናይ መንፈስ ግን ጠቒስዎም ኣሎ። ኣብ ገላትያ ምዕራፍ 5 ካብ 22 ጠቒስዎም ኣሎ። እጣኹምኩም ዘለዎ ባህርኻ በልዎ። ኣየናይ መንፈስ ትጥቀመሉ ኣሎ? ቀልጢፍካ ክንጽረልካ እዩ ሕጂ በልዎ። ሕጂ ልቢ ኢልኩም ስምዑኒ፣ ምኽንያቱ ኣብ ስራሕ ክትኣትዉ እንድሕር ኮይንኩም ባህርኹም ከይተጠቀመ ጸላኢ ኣይኣትውን እዩ። ባህርኹም ከይተጠቀመ ሲ ጸላኢ ክኣቱ ኣይክእልን እዩ። ሕጂ ኣብ ኣየር ኣይኮነን ጋኒን ዘሎ፣ ብፊኒስትራ ኣይኮነን ዝኣትወኩም፣ ኣብ ባህርኹም እዩ ዝኣቱ። ስለዚ ንባህርኻ ኢኻ ቀልጢፍካ እንታይ ዝገብረካ ማለት እዩ ጎይታ። ቀልጢፍካ ኢኻ ባህሪ ሂቡና ዘሎ። ኣየናይ ባህሪ ሂቡካ ኣሎ? እቲ ፍረ መንፈስ ግና ኢሉ ናይቲ መንፈስ ባህሪ እዩ ዝብል ዘሎ። ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት፣ ይኣኽለኒ ምባል። ሕጂ እቲ ይኣኽለኒ ምባል ዘይፈልጥ ሰብ ስሱዕ ተኾይኑ ኣብዚ ባህሪ እዚ መን ይኣቱ ማለት እዩ? ጋኒን ይኣቱ ማለት እዩ። ኣብዘን ትሽዓተ ፍረ መንፈስ ባህሪ ናይ ኣምላኽ ብመንፈስካ መጽየን ንባህሪ ነፍስኻ ክቋጻጸራ ተዘየፍቂድካለን፣ ኣብ ባህሪ እዮም ኣጋንንቲ ዝሕብኡን ኣብኡ ኮይኖም እዮም ከኣ ዝሰርሑ። ስለዚ ባህሪ መንፈስ ኣሎ፣ ባህሪ ኣጋንንቲ ኣሎ፣ ሰብ ከኣ ኣሎ ማለት እዩ። ሰብ ሕጂ ኣብ ናይ ሓዲኦም ባህሪ ዝጻወት ማለት እዩ። ነዚ ፍቕሪ፣ ለውሃት፣ ትሕትና፣ ይኣኽለኒ ምባል ዝብል ብሓሶት ነብስኻ ምእንቲ ከይትጥቀመሉ ቀልጢፍካ እንታይ ክትገብር ኣለካ ማለት እዩ? ብናይ መንፈስ ባህሪ ክትዓቢ ኣለካ ማለት እዩ። ሰብ እንታይ ስለ ዝኾነ? ኣብ ናይ ነብሱ ዘሎ ባህሪ ናቱ ስለ ዝመስሎ። ኩሉ ግዜ መስትያትካ እዘን ፍረ መንፈስ እዚአን ክኾና ኣለወን። እዘን ባህሪ እዚአን እንተዘይሃልየን ካብዚአን ወጺኻ በዘን ትሽዓተ ባህሪ ተኸሊልካ ኣብአን ዘይትነብር እንድሕር ሃሊኻ፣ እቲ ካልእ ኩሉ ባህሪ እንታይ እዩ? ባህሪ ናይ ኣጋንንቲ እዩ። ነብስኻ ዝተለማመደቶ ባህሪ እዩ። ጌና ኣብ ዓለም ክትዓቢ ከለኻ፣ ሕጂ እውን ዘይኣፍረስካዮ ባህሪ እንታይ ይገብር ኣሎ? ኣብ ናይ ነብስኻ ዓለም ሰሪጹ ስለ ዘሎ፣ በዘን ናይ ባህሪ ናይ መንፈስ ኣይኮንካን ትመላለስ። ሕጂ ኣጋንንቲ ኣብ ማሕበር ክሰርሑ ይኽእሉ። ብምንታይ እዮም ዝሰርሑ? ኣብ ባህሪኡ ዘይጸረየ ኣማኒ፣ ኣብ ናይ ነብስኻ ባህሪ ይሰርሑ ማለት እዩ። ኣብ ናይ ነብስኻ ባህሪ እንታይ ይገብሩ? ይሰርሑ። ኣብ መንፈስካ ዳግም ኣይተወለደን ኣይኮነን። እንታይ ደኣ? ወይ ናይ ዓሌትካ ገለ ኣይኮነን። ናይ ባህሪ፣ ናይ ነብስኻ ባህሪ ስትሮንግ እዩ። ዕርድታት ንሶም እዮም። ክፈርሱ ዘይክእሉ፣ በቃ ኣነ እኮ ምኩሕ እየ ንዓይ ዝብል መንፈስ ኣበይ እዩ ዘሎ? ኣብ ነብስኻ እዩ ዘሎ። ሰብ ኣነ ተዘይደልየ ኣየቕርቦን እየ። መን እዩ ንዓይ ጌገኛ ዝብለኒ ኢሉ ትምክሕቲ ዝዛረብ ኣበይ እዩ ዘሎ? ኣብ ነፍሲ እዩ ዘሎ ማለት እዩ። እዚ ባህሪ እዚ ሰሪጹ እዩ። ቀልጢፉ ይቕረ ዘይበል። እዚ ባህሪ እዚ እንድሕር ዘይጸርዩ፣ እዞም ባህሪ ናይ ክርስቶስ ሒዝካ ክትመላለስ ኣይትኽእልን። ሕጂ ኣማኒ ጸርዩ ዝመስሎ ብዙሕ እዩ፣ ግን ከኣ ዘይጸረየ ይመልእ ማለት እዩ። ዘይጸረየ ይበዝሕ። ዝጸረየ ዝመስሎ ማእለያ የብሉን፣ ግን ከ ኣብ ውሽጢ ሰዓት ማእለያ ዘይብሉ ናይ ባህሪ ጌጋ እዩ ዝገብር። ኣብ ውሽጢ ሰዓት ሲ ማእለያ ዘይብሉ ባህሪ ኣበይ ዝጋገ? ኣብ ነፍሱ እዩ ዝጋገ። ኣብዚ ብመንፈሱ ይርታዕ፣ ብመንፈሱ ይጽሊ፣ ብመንፈሱ ክብሪ ይመልእ፣ ብመንፈሱ ላዕሊ ይብል። ካብ ዝውፅእ እንድሕር ኢሉ ግን ናይ ነፍሲ ባህሪ ልክዕ ከም ናይ ኣምላኽ ባህሪ ዝሰረጸ እንተዘይኮይኑ እንታይ ዝኸውን? ቀልጢፉ ብናይ ነፍሱ ባህሪ እዩ ንዝኾነ ሰብ ዝምልስ ማለት እዩ። ስለዚ ናይ ነፍስኻ ባህሪ ፈሊኻ ካብቲ ናይ ኣምላኽ በቲ ፍረ መንፈስ ኢልዎም ዘሎ ባህሪ ኩሉ ግዜ ከም መስትያት ክትሪኦም ኣለካ። ነዚኣ ኢና ሕጂ ምልላይ ክህልወና ኣብ ህይወትና እንታይ ንደብል ዘለና ማለት እዩ። ቀልጢፍክና ነቲ መንፈስ ክንፈልጦ ኣለና። ናይ መን መንፈስ እዩ ብኣኻ ዝዛረብ ዘሎ? ምክንያቱ ስራሕ ክትሰርሕ ተኾይንካ ቀልጢፉ ኣብ ርሑቕ ኮይኑ ዘይኮነ ዝኽልክለካ ዘሎ፣ ምሳኻ ኮይኑ እዩ ዝኽልክለካ ዘሎ። ኣብ ናይ ባህርኻ ልምምድ ኮይኑ እዩ ዝኽልክለካ ዘሎ። ኣብ ናይ ባህርኻ ዓለም ኮይኑ እዩ ዝኽልክለካ ዘሎ። ጌና ንሱ ከየጽረኻ ስራሕካ ካልእ ቦታ ክትሕዝ፣ ወለዶ ክትሕዝ፣ ዕላማ ክትሕዝ፣ ራእይ ክትሕዝ፣ ኣብዚኦም መናፍስቲ እዚኦም ቀልጢፍካ እንታይ ክትገብር ኣለካ? ምስትውዓልካ ክኽፈት ኣለዎ። ንኣብነት ናይ ዝሕታለ መንፈስ ኢልና ዘየንቀሳቕስ ዕንቅፋት ዝፈጥሩ ዝሓለፈ ዝረኣናዮም ማለት እዩ። ትስዕብ ዘለኻ ዝመስለካ ግን ከኣ ዘይትስዕብ። ኣብ ባይታ ዝኾነ ቻለንጅ ምስ ኣጋጣመካ እንታይ ኣይትኸውን ኢኻ? ኣይትሓልፋን ኢኻ። ዋይ ቀረባ እዩ ጸላኢ ክፍትሸካ። ዝስዕቡ ዝመስሉ ኩሎም ሰባት ወላ ኣብ የሱስ ክርስቶስ ፈቲሽዎም እዩ። ተኣምራት ገይሩ፣ ኣዒንቶም ዝኸፈቶም፣ መግቢ ዝበልዑ፣ ስጋይን ደመይን ብልዑ ኢሉ ኣበርኽ ከብሎም ምስ ጀመረ፣ እዚ እንታዋይ ኢና ንሕና ስጋን ደሙን ክንበልዕ ኢሎም ኩሎም ናበይ ከይዶም? ንድሕሪት ተመሊሶም። ምኽንያቱ ብባህሪኦም እዮም ደኣ ክስዕብዎ ጸኒሖም እምበር ብባህሪ ኣምላኽ ክስዕብዎ ኣይጸንሑን። ንዝኾነ ቻለንጅ ብባህርኻ ትስዕቦ ተጸኒሕካ ባህርኻ ክሰዓር እዩ፣ ክትምለስ ኢኻ። ንዝኾነ ቻለንጅ ንቕድሜኻ ክትስጉም እንተኾይንካ ቀጻሊ ክትፍትሾ ዘለካ ባህሪ ኣምላኽ ጥራይ እዩ ዝዕወት። ናይ ኣምላኽ ባህሪ ጥራይ እንታይ ዝኸውን? ጸላኢ ዝቐረበ ተቐረበ ማለት እዩ። ዝፈተነ እንተፈተነ ጠጠው ከብለካ ኣይክእልን እዩ። ባህርኻ ግን ተዓንቃፋይ እዩ። ዛትስ ዋይ ባህርኹምን ባህሪ ኣምላኽን ዲኹም ሒዝኩም ትስዕቡ ዘለኹም ከተነጽርዎ ኣለኩም፣ ክትፈላልይዎ ኣለኩም። ንባህርኻ ሒዙ ሎማዓንቲ ከሕርቐካ ሰይጣን ቀረባ እዩ ወይ ሰብ። ባህሪ ኣምላኽ ግን ብምንም ተኣምር ኣብ ፍቕሪ ስለ ዝኣቱ ሓይሊ ኣለዎ፣ ክእለት ኣለዎ። ምድሪ ዝተገምጠለት ተተገምጠለት ብባህሪ ኣምላኽ እዩ ዝሕዛ ማለት እዩ። ስለዚ ምልላይኩም ርሑቕ ከይከድና ኣብዚ ዝመጽእ ዘሎ ዓመት ቅድሚ ፕላን ናይ ክንደይ ገንዘብ ከእቱ እየ፣ ስርሐይ ከመይ ትኸይድ ትኸውን ገለ ኢልካ ካብ ትንህር ቀልጢፍካ ባህርኻ ኣየናይ ባህሪ እዩ ዝስጉም ዘሎ? ኣየናይ መንፈስስ ባህሪ እዩ ምሳኻ ተዋሲቡ ዝኸይድ ዘሎ? ባህሪ ኣጋንንቲ ምሳኻ ተዋሲቦም እዮም ዝኸዱ። ኣብ ባህርኻ ናትካ እዩ ዝመስለካ። የሱስ ጌታ ነው። እስኪ ሎማዓንቲ ክንጽሪ በልዎ። ስለዚ ቀዳማይ ዕላማና ናይዚ ትምህርቲ እምበኣር እንታይ? ሓደ ንፈልጦ ኢና ንርኢ፣ ዘይንፈልጦ ክንሪኦ ስለ ዘይንኽእል፣ ባህርኻ ወላ ባህርኻ ዝመስለካ፣ ሕጂ ፍልጠት ምስ ተዋህበኩም ግን ክንደይ ናይ ኣጋንንቲ ባህሪ ክወድቀልኩም እዩ። የሱስ ጌታ ነው። ባህርኻ ዝመስለካ ሰብ ዘየቕርብ ባህሪ፣ ተቖጣዒ ባህሪ፣ ሓራቒ፣ ኣነ ከይትቐርበኒ ዝብል ባህሪ፣ ኩሎም እዚኦም ኣጋንንቲ እዮም። ሎማዓንቲ ክፈርሱ እዮም ማለት እዩ። እስኪ በኢየሱስ ምፍራስ ይኹን በሉ። ምፍራስ ይኹን በሉ። ዘይኣምላኻዊ ባህሪ በሉ። ናይ ነብሲ በሉ። ዓለም ዘቐመጦ ሎሚ ይፍረስ በሉ። ይፍረስ በሉ። ይፍረስ በሉ። ናይ ኣምላኽ ባህሪ ክትርእየኒ ኢኻ ገለ ኣይብለካን። ኣነ ወዲ መን ምዃነይ ከርእየካ እየ ገለ ኣይብለካን። ናይ ኣምላኽ ባህሪ ዘለዎ ሰብ ኣይብለካን ብፍጹም። ወፂኡ ዶ? የለን እኮ። እስኪ የሱስ ክርስቶስ ኣብ መጽሓፍ ቅዱስ ሎሚ ክርእየኩም እየ ዝበሎ፣ እሞ ኸዓ ንጉስ ነገስታት፣ ጎይታ ጎይቶት፣ ብትምክሕቲ ተዛሪቡ ይፈልጥ? ኣይፈልጥን። ብምንም ተኣምር ካብ ናይ ኣምላኽ ባህሪ ወፂኡ። ነዊሕ ክትከይድ ኣይትኽእልን። ምኽንያቱ ኣብ ሓደ ግዜ ባህርኻ እንታይ ክግበር እዩ? ክወጽእ እዩ። እቲ ባህርኻ ዝመስለካስ መን እዩ? ባህርኻ ኣይኮነን። ባህርኻ ድሮ ሕጂ መንፈስ ህይወት ኣምላኽ ወይ ድማ መንፈስ ባህሪ እዩ ዘለካ ናይ ኣምላኽ። ንሱ ስለ ዘይጥቀም ግን ናትካ ከምስለካ እዩ። እቲ ጋኔን ግን ፈሊጡ ምእንቲ ከይትቕጽል ሽዑ ክግለጽ እዩ። ሽዑ ከውድቐካ እዩ። ምኽንያቱ ይጽበ እዩ ጸኒሑ። ይጽበ እዩ ጸኒሑ። ሱቕ ክብለካ ጽንሕ። ኣብ ሓንቲ ቦታ መደብ ምስ መደብካ ንኸይትዕወት ሽዓ ግለጽ። ምሳኻ ኮፍ ኢሉ ጸኒሑ። ሓንቲ ደሓን ዝኾነት ጓልስ ሎሚ ወዲኤ ኣለኹ፣ 3 ወርሒ ተጸበኽዎ፣ ዓመት ተጸበኽዎ፣ መርዓ ቀሪበ ኣለኹ ኢላ ዝወደኣቶ፣ ልክዕ ወርሒ ምስ ቀረበ ንዕኡ ረኣኹ ጸላእኹ ትብል ሽዑ። እዚ ዘይረብሕ ካበይ መጺኡ? ነታ መርዓ ምእንቲ ከይትፍጽማ ኣብኣ ኮይኑ ዝኽልክላ ዘሎ ጋኔን እዩ፣ ወይ ከዓ ኣብኡ ኮይኑ ዝኽልክሎ ዘሎ ጋኔን እዩ። ባህሪ እዩ ግን ዝመስሎ ዘሎ። ይርዳእኩም ኣሎ? ሕጂ ባህሪ ኣጋንንትን ባህርኻን ባህሪ ኣምላኽን ኣነጺርካ ተዘይፈሊጥካዮ፣ ዝዋጋኣካ ዘሎ ምሳኻ ኮፍ ኢሉ ዘሎ ባህሪ ናይ ኣጋንንቲ ፍጽም ኣይኣለኻዮን ዘላ። ነዚ ሕጂ ዲሰርኒንግ ዘድልየካ፣ ዲሰርኒንግ ዘድልየካ፣ ምልላይ ዘድልየካ። ጥምት ምስ ኣበልካዮ ነቲ ሰብሲ ባህሪኡ ድዩ ባህሪ ተለቂሑ ንዕኡ ዝመስል ባህሪ ናይ ጋኔን እዩ ምስኡ ኮይኑ ዝሰርሕ ዘሎ። ይቋጻጸሮ። እቲ ባህሪ እቲ እንታይ እዩ? ንስኻ ከምቲ ዝሓዘካ ጋኔን ኢኻ ትኸውን ማለት እዩ። ገንዘብ ዝፈቱ ጋኔን ተሒዙካ ኣኺሉካ፣ ገንዘብ ተዘይብላ ዝኾነ ይኹን ጠጠው ኣይትብልን ኢኻ። ከምኡ ዝብሉኻ ኣለዉ ኣፎም ከፊቶም። ኣነ ረብሓይ እንተዘየላ ኣብዚኣ እንታይ ኣምሲለ ጠጠው ዝብል ይብለኻ። ሕጂ እዚ እንታይ እዩ? ደቂ ኣምላኽ ብረብሓ ኣይኮኑ ድራይቭ ዝኾኑ። ደቂ ኣምላኽ ረብሓ ሪኦም ኣይኮኑን ዝጥምቱ ወይ ዝጎዩ። ሕጂ እቲ ጋኔን ሒዝዎ ዘሎ ናይ ገንዘብ ጋኔን እዩ። ረብሓ ብዘይብሎ ኮፍ ከተብሎ ኣይትኽእልን ኢኻ ብምንም ተኣምር። ነጋዳይ ማለት እዩ እቲ ጋኔን ምስኡ ዘሎ። ብምንም ተኣምር ኮፍ ከተብሎ ኣይትኽእልን ኢኻ። ብምንም ተኣምር። ሕጂ ካብዚ እዩ ደቂ ኣምላኽ ክወፁ ዘለዉ። እንታይ እዩ ድራይቭ ዝገብረካ? እንታይ እዩ ካብ ውሽጥኻ ዝደፍኣካ መንፈስ ክትፈልጦ ኣለካ። ኣምላኽ ኣየናይ ረብሓ እዩ? የሱስ ክርስቶስ ረኣዩ። ኣርኣይኡ ክትወስዱ እንተኾይንኩም፣ የሱስ ክርስቶስ ናብ መስቀል ዝደፍኦ ሓይሊ እንታይ እዩ? ናብ መስቀል ዝደፍኦ ሓይሊ እንታይ እዩ? ኣብ መስቀል ኩሉ ናይ ዓለም ሓጢኣት ክሰቕሎ ወይ ድማ ኩሉ ክደፍኦ ከሎ፣ ንሱ ኣንጻርቲ ዝደፍኦ ዘሎ ሓይሊ ኣይተደፍአን። ንስኻ ወዲ መን ኢኻ? ንስኻ ንርእስኻ ንጉስ ትገብር፣ ንርእስኻ ኣምላኽ ክትገብር ክብልዎ ከለዉ፣ ኩሉ ዝጻረር ሓይሊ እዩ ነይሩ። ኩሉ ካብቲ ሒዝዎ ዝጸንሐ መደብ ኣምላኽ ዘውጽእ እዩ ነይሩ። ንዕኡ ዝደፍኦ ሓይሊ ግን ሓደ ነይሩ። ድሕነት ናይ ህዝቢ ግን ዝደፍኦ ሓይሊ ነይሩ። ድሕነትካ ዝደፍኦ ሓይሊ ነይሩ። ንስኻ ካብ ጸልማት ክትወጽእ ዝደፍኦ ሓይሊ ነይሩ። ካብ ሞት ንኽትወጽእ ዝደፍኦ ሓይሊ ነይሩ። ኣብዚ ገንዘብ ኣቐሚጡ፣ ገንዘብ ደፊእዎ ንየሱስ ኣይደፍኦን። ረብሓ ደፊእዎ ኣይደፍኦን። ጥቕሚ ደፊእዎ ኣይደፍኦን። እንታይ እዩ ዝደፍኣካ ዘሎ? እዚ ሕጂ ክጸሪ ዘሎ እቲ ባህሪ ካብ ሰማይ እንድሕር ትኽክል ኮይንካ ወሪድካ፣ ካብ ሰማይ እንድሕር ትኽክል ኮይንካ ትጽልለኻ፣ ካብ ሰማይ ኮይንካ ተገልግል ተሊኻ፣ ካብ ሰማይ ኮይንካ እንድሕር ትኽክል ሰባት ትህብ ተሊኻ፣ ዝደፍኣካ ዘሎ ሓይሊ ብዘይካ ኣምላኽ ካልእ ኣይኮነን። ድሕነት ናይ ሰብ ጥራይ እዩ ዝደፍኣካ። ለውጢ ናይ ሰብ ጥራይ እዩ ዝደፍኣካ። ፍረ ናይ ሰብ ጥራይ እዩ ዝደፍኣካ። ፍቕሪ ናይ ኣምላኽ ጥራይ እዩ ዝደፍኣካ። ጳውሎስ ነዚኣ ቁሩብ ኣምጺዋ። እንታይ ኢሉ? ኣነ እቲ ኩሉ መከራን ቅለን ንጳውሎስ ምስ መጾ፣ ፍቕሪ ክርስቶስ እዩ ንዓይ እንታይ ዝገብረኒ ዘሎ? ንዓለም ምሉእ እንታይ ክገብር? ክሰብኽ ዝደረኸኒ ሓይሊ፣ ዝደፍኣኒ ሓይሊ እንታይ ጥራይ እዩ? ፍቕሪ ኣምላኽ ጥራይ እዩ። ፍቕሪ ክርስቶስ ጥራይ እዩ ኢሉ። ጽሩይ ባህሪ። እንታይ ትርኢ? ጽሩይ ባህሪ። ሞት ኮነ ህይወት፣ መከራ ይኹን ጸገም፣ ጽጋብ ይኹን ጥሜት፣ ካብታ ፍቕሪ ክርስቶስ ዝፈልየኒ የለን። ስለዚ ዝደፍኣኩም ዘሎ ሓይሊ እንተዘይፈሊጥኩሞ፣ ኣጋንንቲ ብናይቶም ባህሪ እንታይ ክገብሩ እዮም? ክደፍኡኹም እዮም። ስለዚ እዚ ሕጂ ኣጽኒዑ ሓደ ህዝቢ ኣምላኽ፣ ሰራዊት ዝኸውን ማሕበር ኣምላኽ ነዚ ነገር እዚ ተዘይጽርያ፣ ኣብ ሓደ እዋን ኣጋንንቲ በብምዕራፍ እዮም ዝመጹ። የብሉን ዝበልካዮ ሰብሲ ጋኒን ኣብ ሓደ ምዕራፍ እዩ ዝግለጽ፣ ግን ኣይትፈልጦን ኢኻ። እንድሕር ከምዚ ዝብለኩም ደፋኢ ሓይሊ ናቱ ኣጽርዩ ተዘይፈሊጥዎ ማለት እዩ። ካብ መጀመርታ ጳውሎስ ስለምንታይ ኣይተኾልፈን? ስለምንታይ ንድሕሪት ኣይተመልሰን? ንድሕሪት ዘሎ እንዳረሳዕኹ፣ ድሕሪት ዘሎ ናብቲ ሕንጹጽ ዕላማ እጎይ ኣለኹ ክብል ከሎ ሓደ እዩ ዝድረኸኒ ኢሉ። ውዑለይ ከኣ ምስ የሱስ እዩ፣ ጉዳየይ ከኣ ምስ ጎይታይ፣ ምስቲ ብጸዳል ብርሃን ዝገጠመኒ ኢየሱስ ክርስቶስ፣ ምስኡ እዩ ናተይ ፍቕሪ ዘሎ ኢሉ። ካብኡ ከኣ ዝፈልየኒ የለን፣ ጠጠው ዘብለኒ የለን ኢሉ። ባህሪ ኣጋንንቲ ይኹን፣ ባህሪ ሰብ ይኹን፣ ባህሪ ዓለም ይኹን እንታይ ኣይገብረንን እዩ? ጠጠው ኣየብለንን እዩ። ምኽንያቱ ኣጸቢቑ ዝደፍኦ ዘሎ ሓይሊ ፈሊጥዎ እዩ። ዝደፍኣካ ዘሎ ሓይሊ ተዘይፈሊጥካ ግን ምስ ጎረቤትካ የባእሰካ፣ ምስ ኣዕሩኽትካ የባእሰካ፣ ምስ ከባቢኻ የባእሰካ፣ ምስ ገንዘብ የባእሰካ። እዚኦም ብምልኦም እንታይ? ኣጋንንቲ እዮም። ናይ ኣጋንንቲ ባህሪ እዮም። ዲመኒክ ካራክተር እዮም። ሕጂ ናይ ኣጋንንቲ ባህሪ እንተዘይፈሊጥካዮም፣ እንታይ ኾንካ ተባኢስኩም ኢለ ብረብሓ ተባኢስና፣ ኣጋንንቲ የጋጭውኹም ኣለዉ። ወላ ሓንቲ የላን። ናተይ እዩ፣ ናተይ ኣይኮነ። ኣጋንንቲ ግን እንታይ ይገብርኹም ኣለዉ? የጻውትኹም ኣለዉ። ነዚ ሕጂ ቤተ ኣምላኽ እንታይ ዘይገበሮ ዘሎ? ዘይፈለጦ ዘሎ። ዝተናገፈ መስሎ። ኣይጸረኻን። ካብ ጸልማት ኢኻ ወጺኻ ዘለኻ። ስልጡን ባህሪ ክሳዕ ዘየምጻኻ ተኣዛዝነት ምሉእ ምሉእ ከተፈጽም ኣይትኽእልን። ስልጡን ባህሪ ዘለዎ እዩ ተኣዛዝነት እንታይ ዝገብር? ዘፈጽም። የሱስ ክርስቶስ ስልጡን ባህሪ ነይርዎ። ክሳዕ ሞት ከኣ እንታይ ገይሩ? ተኣዘዘ እዩ ዝብል። ዲኹም? ክሳዕ ሞት። ንርእሱ እውን ክቐትሎ ንዝኽእል ደረጃ እንታይ ኮይኑ ማለት እዩ? ተኣዚዙ እዩ ዝብል። ስለዚ ባህሪ ናይ ሰብ ብናይ ኣምላኽ ባህሪ ምስ ተፈጸመ እንታይ ዝኾን ማለት እዩ? ክሳዕ ሞት እዙዝ እዩ ማለት እዩ። ክሳዕ ሞት እዩ ዝእዘዝ። ነዚ ኢኹም ሕጂ ንምንታይ ምትካልን ምፍራስን ዘድልየና ዘሎ? ነቲ ኣብ ህይወትና መጀመርታ ክፍትሽ፣ ድሕሩ ስራሕና ኣብ ዝተፈላለየ ንዓና ዝምልከት ክንቅጽል እንድሕር ኮይኑ፣ መናፍስቲ ኣብ ባህሪ ሰብ ተመሳሲሎም ስለ ዝሰርሑ፣ ቀልጢፍና እንታይ ክንገብሮም ኣለና? ክንፈልጦም ኣለና። እቲ ባህሪ ናይቶም ኣጋንንቲ ናትና ስለ ዝመስለና፣ ምስ ብዙሓት ሰባት ኢና ትበኣስ፣ ምስ ብዙሓት ሰባት ኢና ንቃተል። በየን ደኣ ክሰርሑ ኣጋንንቲ እሞ? ናትካ እንድዮም ዘምስልዎ ዘለዎም። ነዚ ዝመስል፣ ነዚ ዝሰርሕ መንፈስ እንታይ ንብሎ? ፋሚላር ስፒሪት ንብሎ። መንፈስ እዚ ኣብ ውሽጢ ሰብ ዝሰፈረ ፍሉይ ባህሪ ዘለዓዕል ማለት እዩ። ፋሚላር ስፒሪት ንብሎ። ፋሚላር እዩ፣ ልሙድ እዩ። ንዓኻ ክርእዩኻ ከለዉ ሰብ፣ "ዋ፣ እሱ ደኣ ከምዚ እንድዩ፣ ከምዚ እንድዩ።" ምኽንያቱ ንዓኻ ዲፋይን ገይሩካ፣ በቃ በቲ ናቱ ባህሪ ንዓኻ እንታይ ገይሩካ? ልክዕ ናትካ ባህሪ ሂቡሎ ማለት እዩ። ኣባኻ ዝሰፍር መንፈስ እዩ ግን። ቁጡዕ ተኾይንካ፣ ንኣብነት ተባኣሳይ ተኾይንካ፣ ከም ዝብለኩም ናይ ገንዘብ፣ ናይ ገለ ዝተፈላለየ ነገር ፍሉጥ ባህሪ ምስ ኣማዕበለልካ፣ ብኡ ይጽውዑኻ ስድራኻ ከይተረፉ። ምሳኻ ሓዲሩ ዘሎ መንፈስ ናቱ ባህሪ እንታይ ገይሩካ ኣሎ? ከም ናትካ ኣስሪጹልካ ኣሎ። ናትካ ባህሪ ዝበሃል የለን። ናይ ኣምላኽ ባህሪ ዘይሒዝካ ናትካ ባህሪ ዝበሃል የለን። ንሱ ደኣ ግደፍዎ ቁጡዕ እንድዩ፣ ንሱ ደኣ ግደፍዎ ኮራይ እንድዩ፣ ንሱ ግደፍዎ እዚ ከምኡ ዝበሃል የለን። ውሉድ ኣምላኽ እየ ተኢልካ፣ ኣምላኽ ናይተን ዝበልኩኹም ትሽዓተ መንፈስ ጥራይ እንታይ ክገብራኻ ዘለወን? ክግለጻ ዘለወን። ፍቕሪ ጥራይ ክግለጽ ዘለዎ ባኻ፣ ትሕትና ጥራይ ክግለጽ ዘለዎ፣ ህድኣት ጥራይ ክግለጽ ዘለዎ ባኻ፣ ይኣኽለኒ ምባል ጥራይ ክግለጽ ዘለዎ ባኻ። ካብዚአን ወጻኢ ዝግለጸልካ ተልዩ እንታይ እዩ ማለት እዩ? መናፍስቲ እዮም። ባህሪ መናፍስቲ ምሳኻ እንታይ ኮይኖም ኣለዉ? ተመሳሲሎም እዮም። ፋሚላር ስፒሪት ከዓ ንብሎ እዚ። ፋሚላር ስፒሪት ማለት ኣባኻ ሓዲሩ ንዓኻ ባህሪ ዝህበካ ንሱ ትኸውን። ሽዑ ንስኻ ሰብ ብኡ ይገልጸካ፣ ብኡ ገልጸካ፣ ስም የውጻልካ ብኡ። ናይ ኣምላኽ ባህሪ ከይገለጽካ ካብዛ ምድሪ እዚኣ ትኸይድ። ዘሕዝን እዩ ማለት። በሷ ሕጂ ቤት ኣምላኽ ስለምንታይ እያ ኣብ ማሕበር ኣምላኽ ብዙሓት ትብሎም ዝጸናሕካ፣ ወላ ደሓን ዝኾኑ ኣመንቲ ህዝቢ ኣብ ዝበልካዮ ምግጫው ዝመጽእ እንተኢልኩሞ፣ ባህሪ ስለ ዘይጸረ እዩ። ኣብ ናይ ነፍሲ ዓለም ባህርኻ ስቲል ዝመስለካ ዝሓስ ስፒሪት ባህሪ ዝህቡኻ፣ ምስ ሓደ ጽቡቕ ክትከይድ ጸናሕካ ዘባእሱኻ፣ ምስ ሓደ ዓርክኻ ዝጸንሐ ዘባእሰካ፣ ምሳኻ ክምርዐው ዝመደበ ዘባእሰካ፣ ምሳኻ ስራሕ ክሰርሕ ምስ ጀመረ ውጽኢት ከይተምጽእ ዝቖርጸካ፣ እዚኦም ኩሎም እንታይ እዮም? መናፍስቲ እዮም ማለት። That's why ናይ ኣምላኽ ባህሪ በልዎ ነጣኹም ዘሎ። ምስ ዝኾነ ይኹን ኣይበኣስን እዩ በልዎ። ስለዚ ፋሚላር ስፕሪት ናቱ እዩ ዝበካ። ንኣብነት ኣብ ማርቆስ 9 ካብ 17 እንተርኢና፣ ሓደ ዓባስ መንፈስ ዘለዎ ኣቦ ንየሱስ ክርስቶስ ካብ 17 ክሳብ 25 ኣንብቦ ኣምጺሉ። ምስ ኣምጸሉ ዓባስ መንፈስ እዩ። በቃ እንታይ ስለ ዝኾነ እዩ እንተኢልኩም፣ እቲ ሰብ እቲ ውሉድ ኣይኮነን ዓባስ። መንፈሱ ዓባስ ወይ ድማ እቲ ጋኒን ግን ዓባስ እዩ። ልክዕ እቲ ጋኒን ዓባስ ስለ ዝኾነ እታ ፋሚላር ከረዳእኩም ኢለ እየ። እቲ ሰብ ከኣ ልክዕ እንታይ ኮይኑ? ዓባስ ኮይኑ። ሕጂ እቲ ዓባስ እቲ ወዲ ኣይኮነን። ሕክምና ከይዶም ዝዓብስ ዝኾነ ይኹን ናይ ባዮሎጂ ነገር ኣይረኽብሉን እዮም። ሜዲካሊ ማለት እዩ። ዓባስ ኮይኑ ዘሎ ግን እቲ ሒዝዎ ዘሎ ጋኒን እንታይ ስለ ዝኾነ እዩ? ዓባስ ስለ ዝኾነ እዩ። ሕጂ እዚ እንታይ ይበሃል? ፋሚላር ስፕሪት ይበሃል። ሰብ ግን እንታይ እዩ? ብዓባሱ ተወሊዱ ወይ ዓባስ ኮይኑ ጥራይ ኢሉ እንታይ ዝገብሮ? ዝገልጾ ማለት እዩ። ርዳእኩም ኣሎ? ብዙሕ ዘይናትካ መልክዕ ጉድኣት ዘለዎ ማንኛው ዓይነት ዘይጽቡቕ ነገር ምስ ኣጋንንት ዝተኣሳሰር እዩ ማለት እዩ። ስለዚ እዚ መንፈስ ናቱ ባህሪ ይህበካ ስለ ዘሎ ብኡ መልክዕ እንታይ ይገብረካ? ሰብ ይገልጸካ። ተዘይኮይኑ ኣምላኽ ግን ብናቱ መልክዕ ዝገለጾ የሱስ ክርስቶስ እዩ። እዚ መልክዕ እዚ ኸ ንመን ሂብዎ? ንደቂ ሰባት ሂብዎ። ስለዚ መልክዕኻ ብመን ኢኻ ትሪኦ? ብክርስቶስ ኢኻ ትሪኦ። ባህርኻ ብመን ኢኻ ትሪኦ? ብክርስቶስ ኢኻ ትሪኦ። ኣብ ባህሪ ኣትዩ ዝሰርሕ ዘሎ፣ ኣብ ናይ ነብስኻ ባህሪ ኣትዩ ዝሰርሕ ዘሎ መን እዩ ማለት እዩ? ጸላኢ ጥራይ ማለት እዩ። ስለዚ በኢየሱስ ስም በሉ እስኪ፣ የማናይ ኢድኩም ሓፍ ኣቢልኩም፣ ማንኛው ፋሚላር ስፕሪት በሉ፣ ካብ ህይወተይ በሉ፣ ካብ ስርሐይ በሉ፣ ካብ ባህርየይ በሉ፣ ዝተኣስረ ይኹን በሉ፣ ዝተኣስረ ይኹን። ሎ በልዎ፣ ሎ በልዎ። ካልእ ፋሚላር ስፕሪት፣ ብዙሕ ሰብ ናይ ቤተሰቡ፣ ናይ ኣድኡ፣ ናይ ኣቦኡ፣ ናይ ዝተፈላለየ ብናይ ሞት መንፈስ ብሕልሚ ክረኣየካ ከሎ ማለት እዩ። ብሕልሚ ሓደ ዝሞተ ቀደም ትፈልጦ ብሕልሚ መጸካ፣ ንሱ ይኮነን ዝመጸካ ዘሎ። እቲ ፋሚላር ስፕሪት ግን ናቱ መንፈስ ሒዙ፣ ናቱ ምስሊ ሒዙ መጸካ ኣሎ። እቲ ሰብኣይ ግን ኣብቲ መቓብር እዩ ዘሎ። እንድሕር ብጎይታ ሃልዩ ኸ ምስ መን ኣሎ? ምስ ጎይታ ኣሎ። እጃ ኣብዚ ኣይትሸወዱ። ኣብ ራእይ ዮሃንስ ራእይዎ፣ ናብ ዮሃንስ ዝመጸ ሕጂ ናይ ኣምላኽ ሰብ ክኸውን ይኽእል እዩ፣ መልኣኽ ክኸውን ይኽእል እዩ። ኣብ ራእይ ዮሃንስ ዝተፈላለየ ዝመጹ፣ ዮሃንስን ኤልያስን ክብል ከሎ ከማን ጴጥሮስ ንሪኦ ኢና። ካበይ እዮም መጺኦም ምስ የሱስ ክርስቶስ ክዘራረቡ ከለዉ? ካብ መንግስቲ ኣምላኽ እዮም መጺኦም። ንጹር እዩ ማለት እዩ። ዕረፍቲ ዘለዎ፣ ህድኣት ኣለዎ፣ ቅብኣት ኣለዎ፣ ክብሪ ኣለዎ ማለት እዩ። እዚ ይሃብኩምን ይሃብኩም ማለት እዩ። እዚ ከምኡ እንድሕር ረኺብኩም፣ በቃ ይሃበናን ይሃብኩምን እዩ ዝበሃል። እዚ የሱስ ጎይታ ነው። ብለይቲ ግን በየን ዝበልካዮ ኣባሓጎኻ ዝመጸካ እንተልዩ ወይ ዓባይካ ትመጸካ እንተልያ፣ ካበይ መጽያ? ትፈልጦ ዲኻ ምስ የሱስ ከም ዘላ ወላስ ኣበያ ዘላ? ስለዚ ፋሚላር ስፕሪት እዮም። ለይቲ እንታይ ይገብሩኻ ኣለዉ? የጸልሉኻ ኣለዉ። ብዝተፈላለየ የዕሩኽትኻ፣ ብዝተፈላለየ ናይ ሞት መንፈስ ፋሚላር ዝመስል፣ ትፈልጦ ሰብ ዝመስል መልክዕ ኣትዩ ዝመጽእ እንታይ? እዚ ፋሚላር ስፕሪት እዩ። ስለዚ እዚ ፋሚላር ስፕሪት ይረኣየካ ስለ ዘሎ ምእሳር ይፈውስ ማለት እዩ። ምፍራስ ይፈውስ ማለት እዩ። ካልእ መንፈሳዊ ሰብኣይ ወይ መንፈሳዊ ሰበይቲ ዝበሃል ዝኾነ ስፕሪቹዋል ሃዝባንድ ዝበሃል እውን ፋሚላር ስፕሪት ማለት እዩ። ንስኻ ዘይትፈልጦ ወዲ ምሳኻ መጺኡ ምስሊ ናይ ሓደ ትፈልጦ ወዲ ሒዙ ዝመጽእ እንተልዩ እቲ ወዲ ፍለጦ ማለት እዩ። ስለዚ ክጽለየልካ ብመንፈስ ይህረም፣ ይእሰር፣ ንስኻ ኸኣ ነጻ ኢኻ። እዚ ሕጂ እቲ ፋሚላር ስፕሪት ንዓኻ ብለይቲ፣ ብቐትሪ፣ ኣብ ጉዕዞኻ፣ ኣብ ዝተፈላለየ ዕንወት ንምምጻእ። ፋሚላር ስፕሪት ናይ መጨረሻ ዕላምኡ እንታይ እዩ? ንስኻ ናብቲ ጎይታ ዝበለካ ምእንቲ ከይትበጽሕ ናብ ዕንወት ክመርሓካ እዩ። ካልእ ወላ ሓደ ኣይኮነን። ዳኩም ኣሎ። ምክንያቱ ኩሎም መናፍስቲ ናይ ሉሲፈር መጨረሽታ ሸቶኦም እንታይ? ዲስትራክሽን እዩ፣ ዕንወት። ኣብ ሰባት እንታይ ምግባር? ምፍራስ። ኣብ ሰባት እንታይ? ፍረ ዘይብሉ ምግባር። ኣብ ፍረ ንኸይትበጽሕ፣ ኣብ ስራሕ ንኸይትዓቢ፣ ኣብ ኣገልግሎት ንኸይትሰፍሕ፣ ኣብ ኩሉ እንታይ ዝገብሩ እዮም ማለት እዩ? ዘፍርሱ እዮም ማለት እዩ። ሕጂ ባህርያት እየ ንኸነለሊ። ለይቲ ንሪኦ ባህርያት እንታይ እዩ? ቀትሪ ንሪኦ ባህርያት እንታይ እዩ? ኣብ ባህርና ዝሰረጸ ናይ ኣምላኽ ድዩ ናይ ርእስና ናይ ኣጋንንቲ ከነጽርዮም ኣለና። ኣነ ሰብ ሱቕ ኢልካ ትጸልእ እንተሊኻ፣ ዘጽልእ መንፈስ ሓዲሩካ ኣሎ ማለት እዩ። ጋኔን እዩ። ምስ ሰብ ዘጻልኣካ ጥራይ ተኾይኑ ማለት እዩ። ንስኻ ኣይኮንካን። ማንም ሰብ ሓለፋ መላእኽቲ እግዚኣብሔር ንሰብ እንታይ ገይሩ? ኣፍቂሩ እዩ። ስለዚ ወይ ኣጋንንቲ እዮም ዝጻወቱልካ፣ ወይ ከዓ ንስኻ ኢኻ ናብ ጎይታ ዘይመጽኻ፣ ወይ ከዓ ኣይፈለጥካን ዘለኻ ማለት እዩ። That's why ቃል ኣምላኽ ብፍልጠት ፍቓድ ኣምላኽ ምእንቲ ክትዓብዩ ይብል። ብፍልጠት ፍቓድ ኣምላኽ እንታይ ክትኮኑ? ክትዓብዩ። ዘይትፈልጦ ምእንቲ ተሸኪምካ ከይትኸይድ፣ ብፍልጠት ፍቓድ ኣምላኽ እንታይ ክትከውን ኣለካ? ክትዓቢ ኣለካ። ባህርኻ ዝመስለካ ኣይባህርኻን እዩ። ድሕሪ ሕጂ ባህረይ ዶ ገለ ኣይትበሎ። ባህሪ ክርስቶስ ጥራይ ረኣይ ኣብቲ ሰብ። ዋ ብሩኽ፣ ባህሪ ክርስቶስ ዝበሃል የለን። እዚ ናይ ዓባይካ ድዩ፣ ናይ ኣባሓጎኻ ድዩ፣ ናይ ከባቢኻ ድዩ ኣይፈልጥን። ባህሪ ክርስቶስ ዝበሃል ግን እንታይ ግበር? ኣውፅእ። ባህሪ ክርስቶስ ፍቕሪ እዩ። ባህሪ ክርስቶስ ትሕትና ጥራይ ኣለዎ። ባህሪ ክርስቶስ ከዓ እንታይ እዩ? ተኣዛዛይ፣ ክሳዕ ሞት እንታይ ዝገብር? ዝእዘዝ። እግዚኣብሔር ይባረኽ። የማናይ ኢድኩም ሓፍ ኣብሎ። ባህሪ በሎ፣ ብክርስቶስ ጥራይ ዘለኒ በሎ። ፋሚላር ስፕሪት በሎ። ንዓይ መሲሉ ንዓይ ዝገልጽ ኣሰራርሓ ጸላኢ ዝፈረሰ ይኹን፣ ዝፈረሰ ይኹን፣ ዝተኣስረ ይኹን በሎ። ዝተኣስረ ይኹን፣ ዝተኣስረ ይኹን። ካልእ ናይ ርእሲ፣ ናይ ስራሕ ኩሉ ምጉታት ዝገብር፣ ኣእምሮኻ ብዝተፈላለየ ክተሓዝ ዝገብር፣ ናብ ዝተፈላለየ ኣቕጣጫ ንኸይትዕወት ዝገብር እዩ ማለት እዩ። ካልእ ንሪኦ መንፈስ ስድዓት ወይ ድማ ሓባባሊ መንፈስ ንብሎ፣ ሰዲዩሲንግ ስፒሪት። እዚ ሕጂ ቀልጢፍና ከምዚ ናብ ናይ ጓልን ወድን ከይትወስድዎ፣ ጋኒን እዩ ማለት እዩ። ሰዲዩሲንግ ስፒሪት ህይወት ኣለዎ፣ ዲመን እዩ፣ ጋኒን እዩ። እዚ እንታይ ኢሉ ኣሎ ኣብቲ ናይ ኣጋንንታዊ መወከሲ? ብመልክዕ ዓሳ ኣብ ኣካል ጓል ኣንስተይቲ ኮይኑ ዝመጽእ ማለት እዩ። ብመልክዕ ዓሳ ኣብ ኣካል ጓል ኣንስተይቲ ኮይኑ ዝመጽእ ወይ ናይ ማይ መናፍስቲ ወይ ማሪን ስፒሪት ንብሎም ማለት እዩ። እዚ ዲመን እዚ ሰዲዩሲንግ ስፒሪት ይበሃል። ሕጂ ኣመንቲ ኣብ ከምዚ ዓይነት ፍልጠት ተዘይብሎም ኣብቲ ቤተ ኣምላኽ በቃ ኮፍ እዮም ዝብሉ እቶም መናፍስቲ። ስለ ዘይተጋልጾም ዘለኻ፣ ስለ ዘይተቃልዖም ዘለኻ ኣብ ዝኾነ ባህሪ ኮፍ ኢሎም ይነብሩ፣ ይዝምሩ፣ ኢብን ወላ ይዘሉ ገለ። ንሓንቲ ስለምንታይ ኣይገለጽካዮምን? ምቅላዕ ብፍልጠት እዩ እምበሪ ውጻእ ጥራይ ኣይኮነን። ርዲእኩም ኣሎ? ፍልጠት ምስ መጸ እንታይ እዩ ዝኸውን? ምቅላዕ ይመጽእ ማለት። ምሳኻ ተጓራቢቶም ኮፍ ይብሉ፣ እዚ ኮፍ ሰዲስ ዝገብሩ ዝሓባብሉ መናፍስቲ ማለት እዩ። ዘስድዑ መናፍስቲ ማለት እዩ። እዚኦም ቀዳማይ ሓደ እቲ ዕላምኦም ከመይ ጌርካ ማሕበር ተኾይኑ የዕንውዎ፣ ስራሕ ተኾይኑ የዕንይዎ፣ ከባቢ ተኾይኑ የዕንይዎ፣ ውልቀ ሰብ ተኾይኑ ከመይ ገይሮም የዕንይዎ ማለት እዩ። ምኽንያቱ እዚ ኣብ ቀዳማይ ጢሞቴዎስ ምዕራፍ 4 ብዲሰፕሽን ገሊጽዎ ዘሎ፣ ብምትላል ገሊጽዎ ዘሎ ኣብዚ መወዳእታ ዘበን እዩ ኣሎ። ቀዳማይ ጢሞቴዎስ ከነውጽኦ ንኽእል ኢና። ቀዳማይ ጢሞቴዎስ ምዕራፍ 4 ፍቕዲ 1፣ በቲ ዳሕራይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተት ኢልዎ ንምህሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብል ኣሎ ኢሉ። ኣብ ኪንግ ጄምስ ቨርሽን ተሪኢኹሞ ሰዲዩሲንግ ስፒሪት እዩ ዝብሎ። እቲ ኣብዚ ብትግርኛ ተጻሒፉ ዘሎ ስሕተት ኢልዎ ዘሎ ሰዲስ፣ ኣታለልቲ፣ ኣስዳዕቲ፣ ሓባለልቲ፣ ምህሮ ኣጋንንቲ። ኣበየናይ? ኣብ ዘለናዮ ዘመን። በቃ ብኸመይ የስድዑኻ፣ ብኸመይ ይሓብሉኻ። እዚ መንፈስ ሓደ ካብቲ እንታይ ዝገብር? ቀዳማይ ምልክቱ ኣብ ህይወት ወላ ሓንቲ እንዳወረድካ ከለኻ፣ ጸሎት ኣይትጽልይን ኢኻ፣ ቃል ኣምላኽ ኣይተንብብን ኢኻ፣ ቸርች ኣይትመጽእን ኢኻ፣ ፍልጠት ኣይትውስኽን ዘለኻ። ግን እንታይ ይብለካ እቲ መንፈስ ምሳኻ ዘሎ? ጽቡቕ ኢኻ ዘለኻ፣ ኦረዲ እኮ በቃ ድሒንካ እንዲኻ፣ እንታይ ወላ ሓንቲ ቀጽል ጥራይ። ጾም ኣየድልየካን እዩ፣ ጸሎት ኣየድልየካን እዩ። እምነትካ እኮ ወላ ሓንቲ ይወርድ እዩ ዘሎ። በቲ ሒዙካ ዘሎ ኣስዳዒ መንፈስ ግን እንታይ ትኸውን ማለት እዩ? ጽቡቕ ከም ዘለኻ ትመላለስ። ጸሊ እንተበለ፣ ጸሊኻ ተምጽኦ ለውጢ የለን ይብለካ። ጾም እተው እንተኢልካዮ፣ ጾም ኣቲኻ ተምጽኦ ለውጢ የለን ይብለካ። ቃል ኣምላኽ ተንብብ ዶ? ተማሃር። ኣቲኻ ተምጽኦ ለውጢ የለን ይብለካ። ባዕልኻ ተምጽኦ ለውጢ የለን ይብለካ። መን ይመስለኩም? ሰብ ይመስለኩም? ኣብዚ ጻኻ ኮፍ ኢሉ ሰዲስ ይገብረካ ኣሎ፣ የስድዓካ ኣሎ፣ ነቲ ናቱ ትምህርቲ ህበካ ኣሎ። ኣየድልየካን እዩ ጥራይ ዝብለካ። ድሕሪኡ ካብዚ ኣበይ ምስ ወረድካ ኣብቲ ዘይትምለሰሉ ሰዓት ምስ በጻሕካ እንታይ ይብለካ? ይገድፈካ ወይ ከዓ ሱቕ በል፣ ይረኣየካ። ሽዑ ካበይ ወሪድካ ከም ዘለኻ ይረኣየካ ማለት እዩ። ሕጂ እዚኦም ሓባበልቲ መንፈስ ኮይኖም ብትምህርቲ ይመፁ። በዚ ዝብለኩም ዘለኹ ኣረዳድኣ ኣባኻ ኣትዮም ብኸመይ ትወርድ፣ ጽቡቕ ኣለኻ፣ ኣይትጸሊ፣ ኣይትጹም፣ ኣይተንብብ እንዳበለ ካብ ቤተ ኣምላኽን ካብ ህይወት ኣምላኽን እንዳውፅኡ ዘውፅኡኻ ማለት እዩ። ካልእ እውን እዚ ኣብ ናይ መንፈሳዊ ትምህርትታት ክኸውን ከሎ፣ እቲ ካልኣይ ከዓ ኣብ ኣጋንንታዊ ፋሽን ከም ተተኩር ይገብሩኻ ማለት እዩ። ዲመኒክ ፋሽን፣ ኣጋንንታዊ ፋሽን ናይ ሰብ እዩ ዝመስለካ፣ ግን ኣጋንንቲ ዲዛይን ካብ ጥልቂ ይልእኹ እሞ ሰብ ከዓ ኣብ ትካላት ናይ ዲዛይን ፋሽን ይኣትዉ። ሰባት ከዓ ነቲ ዲዛይን ከም ሓደ ካብ ኣምላኽ ዝመፀ ገይሮም እንታይ ይገብርዎ? ይሰርሕዎ። ናይ ኣጋንንቲ ፋሽን ከዓ ኣብ ደቂ ኣንስትዮን ደቂ ተባዕትዮን እንታይ ይኸውን? ይኽደንዎ። ወላ ሓደ እዚ ክትብሎ ዘይትኽእል ተሪኢኹሞ፣ እቶም ኣጋንንቲ መጨረሽትኡ ኣብ ቀዳማይ ዓለም ብዙሕ ኣብዚ ተረኣየ ክኸውን ይኽእል ኣሎ፣ ግን ግሉጽ ኮይኑ ኣብ ቀዳማይ ዓለም ተሪኢኹሞ፣ ኣብ ዝኾነ ናቶም ባዛር ገለ ክገብሩ ከለዉ፣ ደቂ ኣንስትዮኦም እዚ ኩሉ ተባሳሲዑ፣ ኣፍንጨን ተባሳሲዑ፣ እዚ ኩሉ ነብሰን ተባሳሲዑ፣ ክዳውንተን ተባሳሲዑ፣ ጥርሐን ገለ መለ ገለስ ኖርማል እዩ። እዚኦም እንታይ እዮም? ኣጋንንት ሰዲስ ዝገብሩ መናፍስቲ እዮም። መጨረሽትኡ እቶም ኣጋንንቲ ዝበሉኻ ጥራይ ትኽደን። እቶም ኣጋንንቲ ዝበሉኻ ጥራይ እንታይ ትገብር? ትኽደን። ኣይርዳእካን እዩ። ጥራሕካ ምኻድ ኣብ ጽርግያ ሲ ከቢድ እዩ ምሽ? ኣብ ገሊኡ ከተማታት ናይ ዓለም ግን ከቢድ ኣይኮነን። ስራሕካ ዘይትሰርሕ እዮም ዝብሉኻ። ሰብ ጥርሑ እንዳኸደ ዓይንኻ ከም ዘይርኢ ክገብርዎ ደልዩ፣ ዓይንኻ ግን ካብ ምርኣይ ጠጠው ክብል ኣይክእልን እዩ። ዋይ ከምኡ እዩ፣ ዓይኒ ተሰሓባይ ማለት እዩ። ዛትስ ዋይ የሱስ ክርስቶስ እንታይ ኢሉ? ካብ ትሰምዕዎን ካብ ትርእይዎን ተጠንቀቑ ኢሉ። ስለዚ ኣጋንንታዊ ፋሽን ይኣቱ ማለት እዩ። እዚታት ብምሉኡ ዓመቕ ዝበለ እዩ። ንምንታይ ግን እዚ ዝነግረኩም ዘለኹ? ምስዚ ንመጾ ዘለና ዘመን መወዳእታ ኣቲናያ ዘለና ሰራዊት ኣምላኽ ሓደ ካብቲ መለለይኡ እንታይ እዩ? ትኽክል ንየሱስ ዝእዘዝ ሰራዊት ክትንስእ ተኾይኑ፣ ባህሪ ናይ ጸልማት ኣብ ዓለም ብኸመይ ይወርሰካ ኣሎ ምፍላጥ ወሳኒ እዩ። ኖርማል እንዳመሰለ ይኣቱ ኣሎ። ኣብ ኣመንቲ ኣትዩ። ኣብዚ ዘለኽን ደቂ ኣንስትዮ ሕጂ ብምሉእኽን ክዳንክን ኣብዚኣ ጌርክን ኮፍ ተትብላ ነርናስ እንዳምንታይ ኢና ክንብሎ እዚ? ከምኡ ዓይነት ቸርች ኣሎ። በቃ ክሳዕ ኣብዚ ክዳነን ገጥ ዝበለ ኣትየን ክስፍስፍኦ ከዓ ከምዚ ይብላ። ሕጂ እዚ እንታይ እንተ ኢልካ ናይ ሰብ ፋሽን ኣይኮነን፣ ናይ ዲመኒክ ፋሽን እዩ። ልዕሊ ብርኪ ዝወፅእ ክዳን እንታይ? ዲመኒክ ፋሽን እዩ። ትቕበሎ ዲኽን ደቂ ኣንስትዮ? እስኪ የማና ኢድክን ሓፍ ኣብላ። በኢየሱስ ስም ዲሞኒክ ፋሽን በሉ። ዝተበተነ ይኹን። ካብ ሕብረት ዝተበተነ ይኹን። ካብ ማሕበር በሉ፣ ናይ ክርስቶስ በሉ፣ ዝተበተነ ይኹን በሉ። ምኽንያቱ ንምንታይ እዚ ኩሉ ሎሚ ወላ ፓስተራት፣ ወላ ዘመርቲ፣ ወላ መራሕቲ ኳየራት፣ ወላ መራሕቲ ጸሎት፣ መራሕቲ ትምህርትታት በቃ ገዲፎሞ ንባዕሎም ዳርጋ ተጓሰጢ ዝመስሉ እዮም ዝኣትዉ ዘለዉ። ናብ ምንታይ? በቃ ቦዲጋራት ኮይኖም ታይት ጌርካ መድረኽ፣ ሓፂር ስረ ጌርካ ምድያብ ጥራይ ተሪፉ ዘሎ። እንታይ ይመስለኩም? እዚ ሰብ ኣይኮነን። ኣጋንንቲ በቃ ነቲ ሰብ ናብ ካልእ ነገር የእትውዎ ኣለዉ። ከተምልኽ ዲኻ ትመጽእ ወላ ካልእ ኢኻ ክትገብር ትመጽእ? እስኪ ብቲ ጥቓኹም ዘለዉ ረኣይዎ። ክዳውንቶም እንድሕር ኩሎም ቆራጻት ገይሮም እንታይ ኢኻ ክትገብር? ብፍላይ ምስቶም ኣዋልድ ጽግዕ ኢሎም ዘለዉስ ኣኺልዎም ማለት እዩ። ወላ ሓንቲ እቲ ስራሕ ካልእ እዩ ዝኸውን። ዓቕሚ ዘለዎ ሰብ የለን። ባህሪ ከይሰራሕካ የሱስ ክርስቶስ ጥራይ እዩ ፍጹም ኮይኑ ወጺኡ። ንስኻ ፍጹም ኮይንካ ክትወጽእ ፍጹም ዝኾነ ባህሪ ኣምላኽ ተዋሂቡካ ኣሎ። ንሱ ከየልበስካዮ ዓለም ትርእይዋ ኣለኹም ማለት እዩ። ኣጋንንታዊ ፋሽን እዩ መሊእዋ ዘሎ። ጥዑይ ክዳን ዝኽደን የለን። ጥዑይ ዓይነት ገጾም ተባላሺ፣ ተሰቋቒርካ ኩሉ ተወዲኡ። ኣብ ገጽካ ብፍላይሲ ኣብ እዝኒ ካብ ዝነበረ ካብ ቀደም እዩ። ኣብ ገጽካ ግን ብምሉኡ፣ ኣብዚ ከናፍርካ፣ እዝትካ ብምሉኡ። ወላ ምዕጉርትኻ፣ ወላ ከብድኻ፣ ብምሉኡ ተጠባቢሑ ኢኻ ትርኢ ኣብዚ ቀዳማይ ዓለም ማለት እዩ። ካብ ምንታይ መጺኡ? ክትፍትሾ ኣለካ። ካብ ምንታይ መጺኡ? ሰዲሲንግ ስፕሪት፣ ማሪን ስፕሪት እዩ። ማሪን ስፕሪት፣ ማሪን ስፕሪት እዩ። ናይ ባሕሪ ዓለም ዘእትዎ ዘሎ እዩ። መናፍስቲ እዮም ይኣትዉ ኣለዉ። ኣበይ ይኣትዉ ኣለዉ? ኣብ ሰባት ይኣትዉ ኣለዉ። ቀሊል ኣይኮነን። ስቕ ኢሉ ኣይኮነን ክውቀጡ ዝሓድሩን ዝውዕሉን ዘለዉ። ናይ ማሪን ስፕሪት እዩ። በፍልጦ ክትሕዝዎ ኣለኩም ማለት። እቲ ናይ ኣምላኽ ገጽ ጽቡቕ እዩ። ጽቡቕ ኢኻ ከም ዘለኻዮ በልዎ። ኣይትጸያየቕ በልዎ። ንስኻ ጽቡቕ ኢኻ ከም ዘለኻዮ። በቃ ንክርስቶስ ትመስል ጽቡቕ ኢኻ በሎ። ደስ ዶ ኢላትኩም? ወላ ተቃውሞ ኣለኩም እዩ? ኢየሱስ ጌታ ነው። እስኪ የማናይ ኢድኩም ሓፍ ኣብሎ። ካበይ ከም ዝመጸ በሎ። ሎሚ ፈሊጥካ ኣለኻ በሎ። ካብ ማሪን ስፕሪት እዩ በሎ። ኣጋንንታዊ እዩ። ይፍረስ በሎ። ይፍረስ በሎ። ይፍረስ። ይፍረስ በሎ። እሳት ብልዓዮ በሎ። እሳት ብልዓዮ። እሳት ብልዓዮ። እሳት ብልዓዮ። ስለዚ እዚ ኩሉ ስሕበታት እዚ ብምስጢር ናይ ማሪን ስፕሪት መንፈሳዊ ዓለም ግሁድ ስለ ዝኾነ፣ ንሕና ክሳብ ዘይረኣናዮም እቶም መናፍስቲ ይኸብደና እዩ። እቲ ፍልጠት ክሳዕ ዘይሓዝናዮ መሰል ኮይኑ እዩ ዝመስለካ። ኖ፣ ኖ፣ መሰል ኣይኮነን። ኣብ ቀዳማይ ዓለም ብመሰል እዩ ኣትዩ ማለት እዩ። እንታይ ኣለካ ኣብ ነፍሰይ ብዝብል ድላዩ ክገብር፣ እቲ ዝጸንሐ ናይ ዴሞክራሲ ሲስተም ንሰብ ድላዩ ገይርዎ። ንሕና ግን ሓደ ተልእኾ ኣለና፣ ብናይ ኣምላኽ ቃል ኣምላኻዊ መሰረት ማለት እዩ። ንደቂ ኣንስትዮ ከምኡ ኢልወን፣ ብትኽደንኦ ብወርቂ ብብሩር ዘይኮነሲ ብጽቡቕ ኣካይዳኽን እዩ ዝብል። ጴጥሮስ ብኸምኡ እንታይ ገይርወን? ብጽቡቕ ኣካይዳኽን እንታይ ክገብሩኽን እዮም? ከኽብሩኽን እዮም። ጽቡቕ ኣካይዳ ማለት ውሽጣዊ ካራክተር ማለት እዩ። ውሽጣዊ ናይ ክርስቶስ ካራክተር ማለት እዩ። ብናይ ክርስቶስ ባህሪ ክትጽበቕ ኮላ ጓል ኣንስተይቲ ንዓኣ በቃ ኣብ ዓለም ንዓኣ ዝመስል የለን። ብናይ ክርስቶስ ባህሪ እቲ ዝበለጸ ጽባቐ እዩ ማለት እዩ። ወዲ ይኹን ጓል እቲ ጽባቐ ናይ መን እዩ? ናይ ክርስቶስ። ብእኡ እንድሕር ጠጠው ኢልካ ጥራይ ኢኻ ጽቡቕ። እዚ ሕጂ ንምባል እዩ። ቃል ኣምላኽ ከምኡ ኢሉና። ኢብን ኣብ ኣከዳድና ተዛሪቡ እዩ ጳውሎስ። ኢብን ጴጥሮስ ገሲጹ እዩ ንማሕበር። በካይዳኽን ብባህርያኽን በቲ ዘለክን ትሑት ኣካይዳ ንክርስቶስ እንታይ ግበራ? ኣገልግላ። ንሰብኡትክን ኣገልግላ። ንመሕዋትክን እንታይ ግበራ? ብፍቕሪ ሕዛ። ብመን? ብክርስቶስ። ብኻልእ ክትሕዞ ኣይትኽእልን ኢኻ ሰብ። ኢየሱስ ጌታ ነው። እስኪ በኢየሱስ ስም በሎ። ኣምላኽ ዘይገበረሉ፣ ኣምላኽ ዘይከብረሉ ናይ ኣጋንንታዊ ፋሽን ብስም የሱስ ይፍረስ በሎ። ይፍረስ በሎ። ይፍረስ በሎ። ይፍረስ በሎ። ካልእ ከቢድ መንፈስ እዚ ብዝተፈላለየ ንዓና ዘብል፣ ከም ሳልሳይ ንሪኦ ሎሚ ኸዓ፣ ካብ ዝቕጽል ዝረኣናዮም ሻውዓይ ኢና ንርኢ ዘለና። መንፈስ ቅንኢ ዝብል እዩ። እዚ እቲ ዝኸበደ መንፈስ እዩ። መንፈስ ቅንኢ። እዚ መንፈስ ቅንኢ ናይ ኣምላኽ ኣይኮነን። ስለዚ እዚ መንፈስ ቅንኢ ኣብ ውሽጥኻ ወይ ኣብ ከባቢኻ ንዓኻ ንምዕናው ዝሰርሕ መንፈስ እዩ ማለት እዩ። ወይ ካባኻ ክብገስ ይኽእል እዩ፣ ወይ ካብ ከባቢኻ ተበጊሱ ነቲ ትኸዶ ዘለኻ፣ ነቲ ትሰርሖ ዘለኻ፣ ነዚ ማንኛው ኣጀንዳ ሒዝካዮ ዘለኻ ንምፍራስ ዝትንስእ መንፈስ እዩ ማለት እዩ። ዘፍጥረት ምዕራፍ 4 ክንከይድ ኢና። በሉ። ዘፍጥረት ምዕራፍ 4 ካብ ፍቕዲ 4። ኣቤል ከኣ ካብ በኹራት ኣባጊዑን ካብ ስብሐንን ኣምጽአ። እግዚኣብሔር ድማ ናብ ኣቤልን ናብ መስዋእቱ ባህ ኢልዎ ረኣየ። ናብ ቃየልን ናብ መስዋእቱን ግና ባህ ኢልዎ ኣይረኣየን። ቃየል ከኣ ኣዝዩ ኾረየ፣ ገጹ ድማ ጸለመ ይብል። እግዚኣብሔር ከኣ ንቃየል፣ "ስለምንታይ ኮረኻ? ስለምንታይከ ገጽካ ጸለመ?" ኢሉ። "ጽቡቕ እንተ ትገብርስ ገጽካ ዶ ትኽ ኣይምበለን? ጽቡቕ እንተ ዘይገበርካ ድማ ሓጢኣት ኣብ ኣፍ ደገ ትቃጸወካ ኣላ፣ ሃረርታኣ እውን ናባኻ እዩ። ግናኸ ንስኻ ክትገዝኣ ይግብኣካ" በሎ። ስለዚ እቲ ቀንዲ ምኽሪ ናይ ቃኤል ዝወደቐሉ ምኽንያት እንታይ እዩ? ዝወደቐሉ ምኽንያት ብመስዋእቲ ኣቤል እዩ እንታይ ኮይኑ? ቀንዩ ማለት እዩ። ብመስዋእቲ ኣቤል ምስ ቀንአ እግዚኣብሔር እዩ ዝሪኦ ዘሎ፣ ካልእ ዝረኣየ የለን። መን ይርእይዎ? እግዚኣብሔር ይርእይዎ። ክትቀንእ ከለኻ ቀዳማይ ዝርእየካ መን እዩ? እግዚኣብሔር እዩ ዝርእየካ። ብጥቓኻ ዘሎ፣ ብጎረቤትካ ዘሎ፣ ብኸባቢኻ ዘሎ ክትቀንእ ከለኻ ንምንታይ እዩ ዝብለካ እግዚኣብሔር። ምኽንያቱ ንቃየል ጽቡቕ ተትገብርስ እንታይ ኣይምኾንካን? ዝኾነ ናይ መንፈስ ቅንኢ ኣይምኣተወካን። ጋኔን ኣብ ኣፍ ደገ ኮይኑ ክኣቱ ኣይምኳሕኳሓካን። የኳሕኩሖ ኣሎ እቲ ጋኔን ክኣቱ። ምኽንያቱ ኣብ ቅንኣት የእትይዎ። ኖ እንተትብል ነይሩ ኣይምኣተወን። ምስ ኣተወ ግን ናበይ ከይዱ? ቅንኢ እንታይ ይገብር እዩ? ናብ ብዙሕ ደረጃታት እንዳደየበ ይመጽእ እዩ። ተሪኢኹሞ ቃየል መጨረሽቱ እንታይ ገይሩ ማለት እዩ? ንሓዉ ቀቲሉ ማለት እዩ። ካብ ንእሽቶ ቅንኢ ናበይ ደይቡ? ናብ ሞት፣ ክሳብ ናይ ሞት ሓይሊ ኣለዎ ቅንኢ ማለት እዩ። ስለዚ እዚ ባህሪ እዚ ተዘይላሊኹሞ ክብገሰኩም ከሎ ቅንኢ መን ይፍትሸኩም ኣለ ማለት እዩ? ጋኔን ይፍትሸኩም ኣለ ማለት እዩ። ረኣዮ፣ ረኣያ፣ ረኣዮ፣ ረኣያ ክብለኩም ተጀሚሩ ጋኔን እንታይ ይገብረኩም ኣለ ማለት እዩ? ይትኽትኸኩም ኣሎ። ኣብኣ ድኽመት ኣላትኩም ማለት እዩ። በዛ ቅንኢ እዚኣ ኣትዩ ከዓ ናብ ሞት እዩ ዝወስደኩም። ናበይ ሞት? ነቲ ሰብ ኣይኮነን ዝቐትሎ፣ ንዓኹም እዩ ንራእይኹም ዝቐትለኩም፣ ንሕልምኹም ዝቐትለኩም። ሎሚ ብስጋ ኣይኮነንካን ጥራይ ትመውት። ኣገልግሎትካ እዩ ዝመውት፣ ራእይኻ እዩ ዝመውት፣ ጉዳይካ እዩ ዝመውት፣ ሒዝካዮ ዘሎ ስራሕ እዩ ዝመውት። ምኽንያቱ ከምዚ ዝብለኩም እዩ፣ ክብገስ ከሎ ጋኔን እዩ፣ ንስኻ ኣይኮንካን። ንዓኻ ኣጽኒዑካ ኣሎ ኣብ ነፍስኻ፣ ኣብ ነፍስኻ ኣጽኒዑ ኳሕኪሑካ ኣሎ ማለት እዩ። ሕጂ እዚ ባህርያት እዚ ካልእ ብኸመይ ይግለጽ ቅንኢ እንተ ኢልኩም፣ ብቁጥዐ ይግለጽ። ብምንታይ ይግለጽ? ይቁጣዕ። ባዕሎም ፈልጡ እዚኦም ገለ ይብለካ። ዋ፣ እንታይ ኮንካ ትቁጣዕ ኣለኻ? ቀኒእካ ኣለኻ ማለት እዩ። ነጣኹም ዘሎ ካብ ቅንኢ ይበልዎ። ከቢድ ስለ ዝኾነ ተጠንቀቕ፣ ጋኔን እዩ በልዎ። ብፍቕሪ ተዘይሒዝካዮ ንዝኾነ ንሓውኻ ብፍቕሪ፣ ብትሕትና፣ ብህድኣት ተዘይሒዝካዮ ቅንኢ በልዎ፣ እሳት እዩ በልዎ። ካልእ ብምንታይ ይግለጽ? ብጽልኢ ይግለጽ። ብምንታይ? ብጽልኢ። ምሳሌ ምሳሌ 10:12። ምሳሌ 10:12 እንታይ ይብል? ጽልኢ ቆዮቓ የልዕል፣ ፍቕሪ ግና ንኹሉ ኣበሳ ትኽውል ኢሉ። ሕጂ ጽልኢ ኣዝዩ ብጽልኢ ዝግለጽ ካብ ምንታይ እንተኢልና፣ ካብ ቅንኢ ማለት እዩ። ሳልሳይ ብሕነ ምፍዳይ። ዘፍጥረት እንተሪእናዮ፣ ዘፍጥረት 37 ካብ 3፣ እስራኤል ንዮሴፍ ወዲ እርግንኡ ነበረ እሞ፣ ሓለፋ ኩሎም ደቁ ይፈትዎ ነበረ። ወለል ዝብል ቀሚሽ ከኣ ገበረሉ። እቶም ኣሕዋቱ ኣቦኦም ሓለፋ ኩላቶም ከም ዝፈትዎ ርእዮም ጸልእዎ ይብል። ብሰላም ክዛረቦ ድማ ኣይከኣሉን። ዮሴፍ ግን ኣይተረድኦን። ጌና ሕልሚ ክነግሮም ገለ ይዛረቦም ነይሩ። ዝረኣኽዎ ሕልሚ ገለ ይብሎም። ንሶም ግን ድሮ እንታይ ገይሮም እዮም? ጸሊኦም እዮም። እንታይ ኮይኖም እዮም ጸሊኦሞ? ያዕቆብ ሓለፋ ኩሎም የሕዋቱ ንዮሴፍ ሕልፍ ኢሉ ይፈትዎ ነይሩ። ርዳእኩም ኣሎ? ስለዚ ከይዶም ከይዶም ከማን እንታይ ገይሮሞ? ኣንብቦ፣ ትፈልጥዎ ስለ ዝኾነ፣ ካብ 11 ተሪኢኹም ከኣ ኣሕዋቱ ከኣ ቀንኡሉ እዩ ዝብል። 37:11። ኣሕዋቱ ኸኣ እንታይ? ቀንኡሉ። ኣቦኡ ግና ነዚ ነገር እዚ ኣብ ልቡ ዓቒርዎ ነበረ ይብል። ስለዚ ኣጋንንቲ በዚ እዮም ዘቃትሉኻ። ክትጥንቀቕሎም ኣለኩም። ምኽንያቱ ኢብን ከይዶም ንምቕታሉ ሓሲቦም ኣብ 18 ካብ ርሑቕ ድማ ረኣይዎ፣ ገለ ኣባታቶም ከይቀረበ ኸኣ ክቐትልዎ ተተናኹሉ እዩ ዝብል። በቃ ምስ ቀንኡ፣ እዚ ሓላማይ እንታይ ክንገብሮ ኣለና? ክንቀትሎ ኣለና። ስለዚ ስቕ ኢሉ ልብኻ ተረክ ተረክ ክብለካ ከሎ ብናይ ሓደ ሰብ ፍረ ወይ ጽቡቕ ነገር ወይ ዝና ልብኹም ክትሕልዉ ኣለኩም። ቅንኢ ኣትዩ ሽዑ ናብ ምንታይ ኢኹም ትኣትዉ ማለት እዩ? ናብ ሕሜታ፣ ናብ ጸለመ፣ ናብ ቁጥዕ፣ በይንኻ ትቁጣዕ። እዚኦም መናፍስቲ እዮም፣ ንስኻ ኣይኮንካን። ኣብ ሶሻል ሚድያ ረኣይዎም፣ ሓንቲ ዘይገበሮም ሓደ ናይ ኣምላኽ ሰብ ልፍጥ ኣቢልካ ብቁጥዐ ይትንስኡ። ዋይ፣ መናፍስቲ እዮም። ስሕተት ዝገብሩ ይህልዉ ይኾኑ፣ ግን ከምኡ ኣይኮነን እቲ ኣገባብ ናይ መእረሚ ማለት እዩ። ኣተሓሕዛ ናይ ጌጋ ከምኡ ኣይኮነን። መሊሱ ናብ ናህሪ ዝኣቱ፣ መሊሱ እቲ ጸላኢኻ ንኽቕየር፣ መሊሱ ናብ ባእሲ ዝኣቱ። እዚኦም ኣጋንንቲ እዮም። ንስኻ ኣይኮንካን። ንስኻ እቲ ውሉድ ኣምላኽ ኣይኮንካን። እቲ ውሉድ ኣምላኽ ብውሉድ ኣምላኽ ኣይቀንእን እዩ። ተረዲኣኩም ኣሎ? ውሉድ ኣምላኽ ብውሉድ ኣምላኽ ኣይቀንእን እዩ በልዎ። ነብስኻ ግን ክቐንእ ይኽእል እዩ በልዎ። ክሳብ ብባህሪ ኣምላኽ ዘይሰረጾ ነብስኻ ግን ኣብ ሓውኻ ክቐንእ ይኽእል እዩ በልዎ። ሕጂ እቲ ዝቐንእ ዘሎ መን እዩ ማለት እዩ? ነፍሲ እዩ። ኣባኻ ሰሪጹ ዘሎ ጋኒን ኣሎ ማለት እዩ። ቀናእ። እምበር እቲ ውሉድ ኣምላኽ እንታይ እዩ? ውሉድ ኣምላኽ እዩ፣ ኣይቀንእን እዩ። እሱ ብመንፈስ ዝተወለደ ስለ ዝኾነ ቀልጢፉ እዩ እንታይ ዝኸውን? ናይ ቅንኢ ጋኒን እምበኣር እንታይ ንምግባር እዩ? ከምዚ ንዮሴፍ ዝረኣኹሞ ሕልሙ፣ ኣገልግሎቱ፣ ራእዩ፣ ስርሑ ንምቕታል እዩ ዝትንስእ። ጋኒን እዩ ማለት እዩ። ካልእ ብጥንቆላ ይግለጽ፣ ኣእምሮኻ ይቆጻጸረካ ማለት እዩ። ብውድድር ይግለጽ፣ ብሕሜታ ይግለጽ፣ ብምምቕቓል ከኣ ይግለጽ። ልክዕ ዝቐንአ ሰብ ክመቅል እዩ ዝጓየ። ብምምቕቓል እዩ ዝረአ። ቀናእ ሰብ ብምምቕቓል እዩ ዝረአ። ሄሎ፣ ወላ ኣብ ገዛኻ እኳ እዩ ከምኡ። ድሕር ኣነ ንበኽሩ ጓለይ ማሩ ማሩ ክብል ውዒለ ኢሉ እዩ ዝርእየካ እቲ ንእሽ። ክትጥንቀቕ ኣለካ ማለት እዩ። ተረዲእኩም ኣሎ? ክትጥንቀቕ ኣለካ። ምኽንያቱ ኩሉ ሰብ ስጋብ በቲ ውሉድነቱ ፍጹም ዝኸውን ናይ ሓዉ ዓወት ናቱ ኮይኑ ይስምዖን እዩ። ናይ ሓዉ ፍረ ናቱ ኮይኑ ኣይስምዖን እዩ። ነብሱ ስጋዕ ዘይጸረየት እንታይ እዩ ዝገብር ማለት እዩ? ምስ ነብሱ ጋኒን ተቐሚጡ ስለ ዘሎ ኣብኡ እዩ እንታይ ዝገብር? ዝሰርሕ ማለት እዩ። ሕጂ ዘባእሰና ዘሎ ወይ ድማ ኣብቲ ኩሉ ማሕበራት ኣብ ኩሉ ህዝቢ ኣናቋተ ኮይኑ ዘሎ መንፈስ እንታይ እዩ ማለት እዩ? እዚ ዝብለኩም ኣብ ነፍሲ እንታይ ዝኾኑ ዝኣተዉ መናፍስቲ ኣለዉ። ባህርኻ ዝመስሉኻ ግን ባህርኻ ኣይኮኑን። ዝቋጻጸሩ ባህርኻ ኣይኮኑን። ኣብ ቅንኢ ዘእትዉ ባህርኻ ኣይኮኑን። ዝመቓቕሉ ባህርኻ ኣይኮኑን። ኣጋንንቲ እዮም። ኣነ ንሓደ ሓወ ሒዘ ተኸይደ፣ እቲ ሓደ ኸዓ እምበኣር ከምዚ ይገብር ኣሎ ኢሉ፣ በቲ ሓደ ኸይዱ፣ ከምዚኣ እንዲዮም ዝገብሩና ዘለዉ፣ ከምዚኣ ካበይ ተበጊስካ? Nothing. Just ቅንኢ ጥራይ። ሰበይትኻ ተኾይና ኸዓ፣ ትሪኦ እቲ ገዛኻ ሳሎን ትሪኦ፣ ድንገት ናብ ገለ መሓዛኣ ገለ ተኸይዳ፣ ብልጭልጭ ዓይና ዝመልኣላ ሳሎን፣ ኣይ ዘይከማናስ ዝረኣናዮ ኣሎ፣ ዝረኣናዮ ሳሎን ኣሎ እንድሕር ኢላካ ናበይ ኣትያ ኣላ ማለት እዩ? ገዛ ገዛ ክተዝውረካ እያ ማለት እዩ። ዘሎ እንዳ ኮስቶ ከምዚ ኣሎ፣ እዚ እንታይ ቅንኢ ማለት እዩ። ኣይትቕናእ በልዎ ነጣም ዘሎ። ጽቡቕ ክጎይ እንዴ ኣይትቕናእ፣ ወይ ጉየ፣ ወይ ጉየ በልዎ። ስለዚ ኣይትቕናእ በልዎ፣ ወይ ጉየ በልዎ። ኣነ በልዎ ደጋፊኻ እምበር ብቕንኢ ዝሓመልካ ሰብ ኣይኮንኩን በልዎ። ኣብ ሓደ ግዜ ኣገልግሎት መጀመርታ ክጅምር ከለኹ፣ እዞም ዝብለኩም ዘለኹም መናፍስቲ ብውሕዱ ብዙሓት ፈቲኖምኒ እዮም። ዋእ ጎይታ ኢለዮም፣ እንድሕር ከምዚ ተረግ ተረግ ዝብለኒ ኮይኑ ኣይተውጻኒ፣ ከይተፈጸምኩ ኣይተውጻኒ። ርኢኹም? ኣብ ዝኾነ ይኹን ሓላፍነት ክትኣትዉ ይብልኩምን። ባህሪኹም እንታይ ተኾይኑ? በዚኦም መናፍስቲ ዝህረም ተኾይኑ። ወላ ሓዳር ኣይትሕዝዎን ኢኹም። ሓደ ንባዕሉ ባህሪ መትሓዚ ዘይብሉ ባህሪ፣ ብሰዲሲንግ ስፕሪት ተታሒዙ ዘሎ ወዲ ደድሕሪኡ ኣዋልድ ክምርዕወኪ ዝብል እንታይ ሒዝካ? የለን። ባህሪ ሒዝካ እኮ እዩ ዝተሓዝ ሓዳር። ባህሪ ክርስቶስ ሒዝካ እዩ እንታይ ዝኸውን ሓዳር? ክትወልድ ዲኻ ትሓስብ ዘለኻ ወላ ካልእ ዕላማ ኣለካ? ዘርኢ ስለ ዘለካ ክትወልድ ጥራይ ኢኻ ትኽእል። ክትሕዞ ግን ኣይትኽእልን ኢኻ፣ ከቕንኣካ እዩ። ምስ ሓደ ወዲ ምስ ከደት ብቓንአ ጣዕ። እዚ ሕጂ ባህሪ ናይ ኣምላኽ ከይሓዘ ሰብ ከይተፈጸመ ጓል ክሕዝ ኣይክእል፣ ገንዘብ ክሕዝ ኣይክእል፣ ትካል ክሕዝ ኣይክእል፣ ኣገልግሎት ክሕዝ ኣይክእል። ምኽንያቱ መናፍስቲ ኣብ ናይ ነፍሲ ዓለም ኮይኖም እንታይ ክገብርዎ እዮም? ከጻውትዎ እዮም ማለት እዩ። ሓላፍነት ብባህሪ ኣምላኽ ክትሕዞ እንድሕር ወሲንካ፣ ቀዲሙ ክሰርሓካ ዘለዎ ኣምላኽ ንዓኻ እዩ። ንስኻ ምስ ተሰራሕካ፣ ቁጥዐ ናይ ቤተሰብካ፣ ቁጥዐ ናይ ደቅኻ፣ ቁጥዐ ናይ ኩነታት፣ ናይ ዝኾነ ይኹን ናይ ምምራሕ ብቕዓት ኣለካ። ዋይ፣ ከምቲ ክርስቶስ ዘይተንስአ ማዕበል እኮ ኣይነበረን የሱስ ክርስቶስ ክሰብኽ ከሎ። ፈሪሳውያን ተንሲኦም፣ ሰዱቃውያን ተንሲኦም። ህዝቢ ብምሉእ ተንሲኡ። የሕዋቱ ከማን ዘይትግለጽ እንድሕር ከምዚ ኮይንካ ኢሎሞ። ብማርያም ዝተወለዱ። ብምሉኡ ማለት እዩ። ብምሉኡ እንታይ ገይርዎ ማለት እዩ? ደፊእዎ ማለት እዩ። ግን ከ ክቋጻጸር ዝኽእል ባህሪ ነይርዎ። ክሕዝ ዝኽእል ባህሪ ነይርዎ። እቲ ባህሪ እቲ ናይ ኣቦይ እዩ። ኣቦይ ዝበለኒ እንታይ ይገብር ኢሉ። ፍቓድ ኣቦይ ክገብር እየ መጺአ ኢሉ። ወላ ሓንቲ ክነቓነቕ ኣይከኣለን። ሎሚ ግን ክልተ ሸንኮሎ፣ ክልተ ዝኾነ ንጥፈታት እንድሕር ዝንቕንቐካ ኮይኑ ግን ክትሕዞ ትኽእል የለን። ቅድም ንስኻ ኣምላኽ ክሕዘካ ከተፍቅድ ኣለካ ማለት እዩ። የሱስ ጌታ ነው። ስለዚ በዚ መወዳእታ ዘበን ኣጋንንቲ ምእንቲ ኣብ ሕብረት ይኹን ኣብ ማሕበር ይኹን ኣብ ሓዳር ይኹን ዘፍርስ፣ ሕጂ ቀንዲ ኣብ ሓዳር ዘፍርስ፣ ብዙሕ ሓዳራት ዘፍርስ ቅንኢ እዩ። ብዙሕ ሓዳር ኣብ ዓለም ረኣይዎ፣ ኣብ ቤተ ኣምላኽ እውን ረኣይዎ። ቅንኢ ዘፍርስ ኣላልይዎ ማለት እዩ። እንታይ ኮንካ እያ ትቐንእ ዘለኻ? እንታይ ኮንኪ ክትቐንእ ዘለኻ? ስለዚ ዕንወት ናይ ዝኾነ ይኹን ኣብ ናይ ቅንኢ ዓለም እዩ ዘሎ። እዚ ቅንኢ ኸኣ ናስኻ ኣይኮንካን፣ ጋኒን እዩ። ድሮ ወይ ኣብቲ ገዛ ወይ ኣብ ባህርኻ ኣትዩ እንታይ ይገብር ኣሎ? ይሰርሕ ኣሎ። ስለዚ ጸላእትኻ ዝጥቀምሉ ኣጽዋር ተዘይፈሊጥካ ናብ ደገ ከውጽኻ ቀረባ እዮም። ናብ ደገ የውጽኻ ሽዑ ዓለም ሙሉእ እንታይ ይገብሮ? ተባኢሶም ይብለካ። ምሳሌ 6:34 እንታይ ይብል? ቅንኢ ንሰብኣይ ብቁጥዐ የንድዶ እዩ እሞ ብመዓልቲ ሕነ ኣይድንግጽን ኢሉ። ምሳሌ 6:34። ቅንኢ ንሰብኣይ ብቁጥዐ የንድዶ እዩ እሞ ኢሉ፣ ብመዓልቲ ሕነ ኣይድንግጽን ኢሉ። ፍጽም። ምክንያቱ ብቕንኢ እንታይ ኮይኑ እዩ? ነዲዱ እዩ። ብቕንኢ ነዲዱ እዩ። ካልእ ሰብ ኮይኑ እዩ። እቲ ጋኒን ተቋጻጺርዎ እዩ ማለት እዩ። ክቐትለካ ክእል እዩ ማለት እዩ። That's why ነንስቶም ዝቐትሉ። ብፍላይ ኣብ ካልእ ሰብኣይ ገለ ተሓሚያ ገለ ተሰሚዕዋ ክቐትላ ዶ? ሓቀይ? ቀሊል ኣይኮነን ቅንኢ ማለት እዩ። ክንደይ ገዛውቲ ይፍሪሱ፣ ክንደይ ሓዳር ይፍሪሱ። ምሳሌ 27:4። ቁጥዐ ጨካን እዩ፣ ኩራውን ውሑዝ እዩ፣ ኣብ ቅድሚ ቅንኢ ግና መን ደው ይብል ኢሉ። ኣወዳዲሩ ብዚ ኸማን። ቁጥዐ እንታይ እዩ? ጨካን እዩ። ኩራ ኸኣ እንታይ እዩ? ውሑዝ። በቃ ውሕጅ እዩ። በቃ ሒዙካ እዩ ዝኸይድ። ቅንኢ ኸኣ ኣብ ቅድሚ ቅንኢ ግና መን ደው ይብል? ሕጂ እዚ ቀኒኣ ኢልኩም ጥራይ ኣይተብልዎ። ካብ ልቢ ዝቐንአ እንተኾይኑ ኣኺሉካ፣ ሕማቕ እዩ፣ እቲ መንፈስ እዩ፣ ጋኒን እዩ። ከቢድ እዩ ማለት እዩ ስፕሪት። ይርዳእኩም ደሎ? ያ፣ ምክንያቱ ማሕበር ኣምላኽ ስኢልካ ምስ መናፍስቲ ተጓሪቢትካ ካብ ትኸይድ፣ ብትኽክል ዘይጸረየ ነፍሲ ከምኡ እዩ። ዘይጸረየ ነፍሲ፣ ዘይተሓደሰ ነፍሲ፣ ፍጹም ምልምማድ ናይ ጎይታ ዘየምጽአ፣ እዞም መናፍስቲ ኣጽርዩ ክፈልጦም ኣለዎም። ኣብ ስራሕ ከኣ ክጥቀመሎም የብሉን። ከተንስእዎ ከለዉ ክፈልጦም ኣለዎ። ቅንኢ ክትንስእ ከሎ፣ ኖ፣ ርሓቕ፣ ናተይ ባህሪ ኣይኮነን። ሕሜታ ክትንስእ፣ ኖ፣ ርሓቕ። ሕርቃን፣ ርሓቕ። ኩራ፣ ናትካ ኣይኮነን። ዝኹሪ ወዲ ኣምላኽ የለን። ውጻእ። ኣብ ነብሰይ ኮይንካ ትሰርሕ፣ ካብ ዝኾነ ይኹን ዝመጽእ ውጻእ። ኣይቅበለካን እየ። ኣብ ቤት ኣምላኽ፣ ኣብ መንግስቲ ኣምላኽ ኩራ የለን፣ ቁጥዓ የለን፣ ባእሲ የለን፣ ዕግርግር የለን፣ ቅንኢ የለን። እዚ ግን ኣብ ናይ ነፍሲ ዓለም ኮይኖም ኣባኻ ኮፍ ኢሎም እንታይ ዝገብሩ እዮም ማለት እዩ? ሰባት ዘጋጭው እዮም ማለት እዩ። ርዳእኩም ኣሎ? ፈሊና ክንፈልዮም ስለ ደሎ፣ ሕጂ ንጸላኢና ኢና ንፈሊ ዘለና። እቲ ትምህርቲ እንታይ እዩ ዝገብር ዘሎ? ንጸላኢና ኢና ንፈሊ ዘለና ማለት እዩ። ጸላኢ ሰብ የብልናን። ጸላኢ ውሉድ ኣምላኽ የብልናን። ጸላእትና እንታይ እዮም ማለት እዩ? ኣጋንንቲ እዮም ማለት እዩ። ናብቲ ሰብ ፋሚሊያር ምሽ ኢለኩም፣ ኣብቲ ሰብ ሓዲሮም ብነፍሲ ተቋጺሮም ንሱ ዝመስሉ ማለት እዩ። ግን ንሱ ይኮነን፣ ተታሒዙ ኣሎ ማለት እዩ። ተታሒዛ ኣላ ማለት እዩ። ወይ ዝመጽእ ዝኸይድ እዩ ማለት እዩ። ብደገ ኮይኖም ከዓ ዝመፁ ይኸዱ። ንኣብነት ንዓይ ብኸመይ ከም ዝሓርቕ ኣፅኒዑ እቲ ሰብ ናባይ ክመፅእ ከሎ ብኡ ጥቀም ማለት እዩ። ኣብኡ ይመፅእ ሽዑ። ኣብኡ መፂኡ ከዓ ምሳኻ እንታይ ይገብረካ? የጋጭወካ። ስለዚ ኣጋንንቲ ኣብ ናይ ነብስኹም ባህሪ ኣትዮም ዝሰርሑ እዮም። መንፈሳዊ ዓለም ክርዳእኩም ኣለዎ። መንፈስ ብኸመይ ይሰርሕ ተዘይፈሊጥኩም፣ ምስ ሓወኹም ከባእሰኩም እዩ፣ ኣብ ሓዳር ከባእሰኩም እዩ፣ ምስ መዓይትኹም ከባእሰኩም እዩ፣ ምስ ጉባኤ ከባእሰኩም እዩ፣ ምስ ዝኾነ ሰብ ከባእሰኩም እዩ። መጨረሽትኡ ኣነጺሉ እንታይ ክገብረኩም እዩ? ከዕንወኩም እዩ ማለት። ንምዕናው እቲ ስራሕ ማለት እዩ። ኣሊ ፈሊዩ እዩ እንታይ ዝገብረካ ዘሎ? ዝሃርመካ ዘሎ ማለት እዩ። የሱስ ጌታ ነው። ስለዚ በዚ ሓድሽ ዓመት ዝመጽእ ዘሎ 2025 ብጽቡቕ ምእንቲ ክንዳለው ባህርታትና ኩሉ ክንፈልጦ፣ በቲ ብክርስቶስ ዝተዋህበና ባህሪ ኸዓ ኣብ ስራሕ ክንሪኦ ኣለና። ኣብ ስራሕ ዘይረአ ባህሪ ክርስቶስ ጌና ብናይ ነፍስና ባህሪ ኣብ ነፍስና ተቐሚጥና ከይንመላለስ ክንጥንቀቕ ኣለና። ነፍስና በቲ ናይ ክርስቶስ ባህሪ ክትሰርሕ ተጀሚራ መጀመርታ ዝረኣዩ መንፈስ ትሽዓተ እዮም። ንሶም ከዓ ፍቕሪ፣ ለውሃት፣ ትሕትና፣ ህድኣት፣ ይኣኽለኒ ምባል፣ ፍቕሪ፣ እዚኦም እዮም ብምልኦም። ካብዚኦም ወፃኢ እንድሕር ክርእየልካ ጀሚረ ሎሚ ሽግር የብሉን። ጥራይ ኣፍቅዱለይ እምበር ቅንኢ ተርእየልኩም ንዓ ናይ ቅንኢ መንፈስ ውፃእ፣ ንዓ ናይ ሕሜታ መንፈስ ክንብል ኢና፣ ግን ኣፍቅዱልና ማለት እዩ። ኢየሱስ ጌታ ነው። እግዚኣብሔር ይባረክ። እስኪ በኢየሱስ ስም በሉ። ኣባይ በሉ። ፋሚሊያር ስፒሪት በሉ። ዘስድዕ መንፈስ በሉ። በኢየሱስ ስም ይፍረስ በሉ። ይፍረስ በሉ። ናይ ቅንኢ መንፈስ በሉ። ዝተኣስረ ይኹን በሉ። በኢየሱስ ስም ይፍረስ በሉ። ይፍረስ በሉ። ይፍረስ በሉ። ስለዚ ፍልጠት የናግፍ ስለ ዝኾነ ነቲ ንሪኦ ዘለና ህይወት ፈትሽዎ። ቀልጢፍኩም ባህርኹም ፈትሹ። መሃልየ መሃልይ 8:6 እንታይ ይብል? መሃልይ መሃልይ 8 ፍቕዲ 6፣ ፍቕሪ ከም ሞት ሓያል እያ፣ ቅንኣት ከም ሲኦል ብርቱዕ እዩ። ቅንኣት ከም ሲኦል እንታይ? ብርቱዕ እዩ። ረስና ከም ረስና ሓዊ ሃልሃልታ እግዚኣብሔር እዩ እሞ፣ ከም ማሕተም ኣብ ልብኻ፣ ከም ማሕተም ኣብ ቅልጽምካ ኣንብረኒ። ስለዚ ንፍቕሪ እዩ ከምኡ ዝብል ዘሎ። ስለዚ ፍቕሪ ጥራይ እያ ንመን ትኽእላ? ንቅንኢ ማለት እዩ። ስለዚ ቅንኢ እንተመጺእካ ቀልጢፍካ ነቲ ቅንኢ ብፍቕሪ ስደዶ። ኖ፣ የፍቅሮ እየ በሎ። ኣብ ቅንኢ ከእትወካ ተጀሚሩ ንሓደ ሰብ፣ ኖ፣ የፍቅሮ እየ። ምኽንያቱ ብፍቕሪ ጥራይ ኢኻ ክትስዕሮ ትኽእል፣ ብኻልእ ክትስዕሮ ኣይትኽእልን ኢኻ። ቅንኢ ክብገሰካ ከሎ፣ ኖ፣ ውጻእ ናይ ቅንኢ ጋኒን፣ ኣነ ኣፍቃሪ እምበር ቀናእ ኣይኮንኩን። ውጻእ። ሃገራት ከይተረፉ እዮም ብቅንኢ እንታይ ዝኾኑ? ውግእ ዝኸፍቱ። ቀሊል ከይመስለኩም። ምሳይ ነይሩ፣ ምሳይ ነይራ፣ ምሳይ ነይሩ ተባሂሎም እዮም እንታይ ዝገብሩ? ኪዳን ተኣታቲና ነይርና፣ ጠሊሙኒ ጠሊማሃና ተባሂሎም እዮም ሃገር ሙሉእ ናብ ኩናት ዘእትውዎ ማለት እዩ። ካብ ምንታይ መበገሲ እዩ? ቅንኢ እዩ መበገሲ እዩ። ቀሊል መንፈስ ከይመስለኩም፣ ቀሊል ጋኒን ከይመስለኩም ቅንኢ። ኣብ ሰብ ምስኡ ዘሎ ኣይኮነን፣ ጋኒን እዩ ማለት እዩ። ቅንኢ ጋኒን እዩ በልዎ ነታዎም ዘሎ። ኩራ ጋኒን እዩ በልዎ። ሕሜታ ጋኒን እዩ በልዎ። ምምቕቓል ጋኒን እዩ በልዎ። ካብዚ ሰዓት ኣስተውዕል በልዎ። ካብ ባህሪ ክርስቶስ፣ ካብ ፍቕሪ፣ ካብ ትሕትና ወጺኻ ምንባር በልዎ። ንኣጋንንቲ ከቃልዓካ እዩ በልዎ። ምውድዳር እንታይ እዩ? ጋኒን እዩ። ምስ ሓውኻ ዘወዳድር የብልካን። ሰሰልፍኻ ሒዝካ ዕበ፣ ሰሰልፍኻ ሒዝካ ኸዓ ውጻእ ማለት እዩ። ስለዚ እዚኦም ኣብ ጉዕዞ ኣገልግሎት ዘለኹም፣ ኣብ ጉዕዞ ሓዳር ዘለኹም፣ ኣብ ጉዕዞ ማሕበር ቤት ኣምላኽ ብምሉኡ ኣጋንንቲ ስለ ዘለኹም፣ ስለ ዝኾኑ ከተስተውዕልዎም ኣለኩም። ከተስተውዕልዎም ኣለኩም። ስቕ ኢልካ ሕሜታ ክንዲ ገለ ኸውን፣ ናይ ሓደ ሰዓት ሕሜታ እንተምጺእልካ ኮፍ ኢልካ ትሰምዕ እንተሊኻ፣ ንስኻ ኸዓ ዝዓበኻ ዝዓበየ ሓማይ ጋኒን ምሳኻ ኣሎ ማለት እዩ። ተተሓሒዝካ ሽዑ ትሓሚ ሸውዓተ ይኾኑ ማለት እዩ። እዚኦም ኣጋንንቲ እዮም። ባዶ ሰለስተ ዝበሃሉ ሕጂ እንታይ እዮም? ኣጋንንቲ እዮም። ከመይ ኢሎም ደኣ ካብ ላፍቶ ሰሚት የብጽሑ ብሓንሳብ? ኣጋንንቲ እዮም። ኣብኣ ከለዉ የብጽሕዎ። ስለዚ ናይ መናፍስቲ ዓለም ኮምፕሊትሊ ክንትንክፎ ጽቡቕ እዩ። ብዙሕ ሰብ እንታይ ይደሊ? በቃ ኣጆኻ በርትዕ። ኖ፣ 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 ኖ። ኣጋንንቲ ሒዝካ በርትዕ ኣይትበሃልን ኢኻ። ሕጂ ኣጋንንትኻ ኣውድቆም በልዎ ነጣም ዘሎ። ኣጋንንትኻ ኣውዲቕካ ኢኻ ትብርትዕ እምበር፣ ኣጋንንቲ ሒዙካ ከሎ ኣጆኻ ዝበሃል የለን። ንገሊኦም ኣጋንንቲ ሒዞም ከለኻ ኣጆኻ ትብሎም፣ ሰሚዐካ ኣለኹ። እዚ ዓይነት እዮም ዝምልሱካ። ኦልረዲ እቲ ጋኔን ይኽልክሎም ኣሎ። ስለዚ ኣጋንንቲ ክወድቁ ዘለዎ መጀመርታ። በኢየሱስ ስም በሉ እስኪ። ናይ ቅንኣት መንፈስ ዝወደቐ ይኹን። ናይ ሕሜታ መንፈስ ይውደቕ። ናይ ምምቕቓል መንፈስ ይውደቕ። ዘስድዕ መንፈስ፣ ዘሓባብል መንፈስ፣ ፋሚላር ስፕሪት በሉ። ንስኻ ዘይኮንካ ንዓኻ ዝመስል ብናይ ሞት መንፈስ ብሕልሚ ዝመጸ ዝተኣስረ ይኹን፣ ዝተኣስረ ይኹን፣ ዝፈረሰ ይኹን። ካብ ዘለናዮ ሓፍ ክንብል ኢና። ሃሌሉያ። ሪካ ታሲካ ኣላባ ኣቶ ጂላ ባንዳ። ሎሚ ኩሉ መናፍስታዊ ዝኣስር ሎሚ በኢየሱስ ስም ዝፈረሰ ይኹን። ነጣኹም ዘሎ ሕዝ ኣብልዎ። ሃሌሉያ። ጎይታ ሎማዓንቲ ብስም የሱስ በሉ። ዝፈረሰ ይኹን በሉ። ይፍረስ በሉ። ፋሚላር ስፕሪት በሉ። በጌታ ስም ዝተኣስረ ይኹን። ካብ ህይወተይ በሉ። ማለትኩም ኮንኩም ኣውጁ። ካብ ህይወተይ በሉ። ካብ ዓሌተይ በሉ። ካብ ስርሐይ በሉ። በኢየሱስ ስም ፋሚላር ስፕሪት በሉ። ዝተኣስረ ይኹን፣ ዝተኣስረ ይኹን፣ ዝተኣስረ ይኹን፣ ዝተኣስረ ይኹን። ይውደቕ በሉ፣ ይውደቕ በሉ፣ ይውደቕ በሉ። ኣውት በሉ፣ ኣውት በሉ፣ ውጻእ በሉ፣ ላ በሉ፣ ላ በሉ። ካብ ነፍሰይ በሉ፣ ካብ ነፍሰይ በሉ። ናይ ቅንኢ መንፈስ በሉ፣ ዝሓባብል መንፈስ በሉ፣ ናይ ሕሜታ መንፈስ፣ ዝመቓቕል መንፈስ በኢየሱስ ይውደቕ በሉ፣ ይውደቕ በሉ፣ ይውደቕ በሉ። ኣውት በሉ፣ ኣውት በሉ፣ ኣውት በሉ፣ ኣውት በሉ፣ ኣውት በሉ፣ ውጻእ በሉ። ሎሚ ብሓያል መንፈስ ኣምላኽ ክትወጹ ኢኹም። ነጣኹም ዘለኹም በልዎ፣ ብፍቕሪ ኣምላኽ በልዎ። ካብዚ ሰዓት ጀሚረ ብክርስቶስ እየ ዝሕዘካ። ካብዚ ሰዓት ጀሚረ ብፍቕሪ ኣምላኽ እየ ዝሕዘካ። ሕሜታ ይኹን፣ ቅንኢ ይኹን፣ ምምቕቓል ይኹን፣ ባእሲ ይኹን፣ ኣብ ልዕለይ ይኹን፣ ኣብ ልዕለኻ ይኹን፣ ኣይሰርሕን እዩ በልዎ። ኣይሰርሕን፣ ኣይሰርሕን። ዝተኣስረ ይኹን። ይውደቕ በልዎ፣ ይውደቕ በልዎ፣ ይውደቕ። ኣውት፣ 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 ኣውት። ውጻእ በኢየሱስ ስም። የማናይ ኢድኩም ሓፍ ኣብሉ። ብፍላይ ብለይቲ ብዝተፈላለየ መናፍስቲ ዝሞቱ መናፍስቲ ዝመጽኹም እንተኾይኖም፣ ንስኹም ትፈልጥዎም ወለዲ ወይ ካልእ ብትፈልጥዎ ገጽ ዝመጽእ፣ ሎማዓንቲ ብስም የሱስ ክንኣስሮ ኢና። ብስም የሱስ ክእሰር እዩ። ብስም የሱስ ክእሰር እዩ። ዝተኣስረ ይኹን፣ ዝተኣስረ ይኹን፣ ዝወደቐ ይኹን፣ በኢየሱስ ስም ውጻእ በልዎ። ኣብ ለይቲ በሉ፣ በኢየሱስ ስም ብሕልሚ ዝመጽእ ናይ ጸልማት ስራሕ በኢየሱስ ስም ዝተኣስረ ይኹን። ካብ ህይወተይ፣ ካብ ቤተሰበይ ውጻእ በልዎ፣ ውጻእ በልዎ፣ ውጻእ በልዎ፣ ውጻእ በልዎ። ኣውት፣ ኣውት በኢየሱስ ስም። ኣውት፣ ኣውት፣ ኣውት በኢየሱስ ስም። ዋዛ ከይመስለኩም፣ ክስታይ ሸለል ከይትብሉ፣ ነጣኹም ዘለኹም በሉ፣ ሸለል ከይትብሉ በልዎ። መናፍስቲ በልዎ። ሕብረተሰብ የፍርሱ እዮም፣ ሃገር የፍርሱ እዮም፣ ወለዶ የዕንዉ እዮም በልዎ። ስለዚ በልዎ፣ ሸለል ኣይትበል። ካብ ፍቕሪ ወጻኢ፣ ካብ ትሕትና ወጻኢ፣ ካብ ክርስቶስ ወጻኢ ኣይጠቕመካን እዩ። ኩሉ ዓይነት በሉ፣ ናይ ኣጋንንቲ ባህሪ፣ ናይ ምዕናው ኣገልግሎት እዩ ዘለዎ፣ ናይ ምጥፋእ ኣገልግሎት እዩ ዘለዎ። በኢየሱስ ስም ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ፣ ይፍረስ፣ ይፍረስ። ውጻእ በልዎ፣ ኣውት በልዎ፣ ኣውት በልዎ። ልቢ በሉ፣ ልቢ በሉ። ሕብረተሰብ ብኣጋንንቲ እዩ ዝፈርስ። ወለዶ ብኣጋንንቲ እዩ ዝጠፍእ። በረኸት ብኣጋንንቲ እዩ ዝጠፍእ። ራእይኻ ብኣጋንንቲ እዩ ዝጠፍእ። ኣገልግሎትካ ብኣጋንንቲ እዩ ዝፈርስ። ክትቁጥዑ እዩ ዝግባኣኩም። ቀሊል ከይመስለኩም። ንሕና ኢና የለን፣ የለን፣ ዋላ ሓደ ኣይትኸይድን፣ ኣይንርእየካን ዘለና። የለን እንተኾይኑ ዘይትኸይድ ደኣ። ክትከይድ ኣይትረኤካ፣ ክትፈሪ ኣይትረኤ። እንታይ ማለት እዩ? ኣይተሽካሕዮ ማለት እዩ። ስለዚ ብሓይሊ ክደፍየ እስኪ በሉ። ብሓይሊ ክደፍየ በሉ። ብሓይሊ ክደፍየ በሉ። በጌታ ስም በሉ። ይፍረስ በሉ። ካብ ዓሌተይ በሉ። ከልካሊ ዘበለ ጥንቆላ በሉ። ዝቆጻጸር ዘበለ ይፍረስ በሉ። ሓርነት ዝኽልክል በሉ፣ ይፍረስ በሉ። ካብ ዓሌተይ በሉ፣ ይፍረስ በሉ። ካብ ቤተሰበይ ይፍረስ በሉ። ካብ ከባቢየይ ይፍረስ በሉ። ካብ ሕብረተሰበይ ይፍረስ በሉ። ካብ ህይወተይ፣ ካብ ስድራ ቤተይ ይፍረስ በሉ። ይፍረስ፣ ይፍረስ፣ ይፍረስ። ኣውት፣ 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 ኣውት። ቃል ኣምላኽ እንታይ ይብል? ተመንን ዕንቅርቢትን ክትረግጹ ስልጣን ሂበኩም ኣለኹ። ሎሚ ስልጣን ተዋሂቡካ ኣሎ። ካብ ቤትካ ኩሉ ናይ ጸልማት ምኽሪ ይፍረስ በኢየሱስ ስም። ይፍረስ በኢየሱስ ስም። ይፍረስ በኢየሱስ ስም። ይፍረስ በሉ። ይፍረስ በሉ። ይፍረስ በሉ። ኣውት በሉ። ኣውት በሉ። ኣውት። ውጻ በሉ። ላ በሉ። ይፍረስ በሉ። ሎሚ ጥንቆላ ይውጻ በሉ። ጥንቆላ ይውጻ በሉ። ናይ ጥንቆላ መንፈስ በሉ። ይፍረስ በሉ። ጥንቆላ እንታይ ይገብር? ጥንቆላ ርእስኻ ይቋጻጸር፣ ዓይኒ ቅድሚት፣ ዓይኒ ድሕሪት ኮፍ ዘብል መንፈስ ማለት እዩ። ይቋጻጸረካ፣ ኣእምሮኻ ይሕዘካ ማለት እዩ። ናይ ጥንቆላ መንፈስ በሉ። ይፍረስ በሉ። ይፍረስ በሉ። ውጻ በሉ። ካብ ህይወተይ ውጻ። ካብ ዓሌተይ ውጻ። ካብ ኣገልግሎተይ ውጻ። ካብ ስርሐይ ውጻ። ኣውት በልዎ። ኣውት በልዎ። ኣውት በልዎ። ኣውት በልዎ። ላ በልዎ። ጸልዩ ን5 ደቂቕ፣ ጸልዩ ን5 ደቂቕ። ክንጽሊ ኢና ን5 ደቂቕ። ጸልዩ፣ ጸልዩ። ዝፈርስ ነገር ኣሎ። ዝፈርስ ነገር ኣሎ። ሊካታፓ ሃታ ዚና ማሃታ። 5 ደቂቕ ክንጽሊ ኢና። ጸልዩ ብልሳና። ሊፓ ፓ ፓ ፓ ፓ። ኤላ ፓንታሲካ። ሊፓ ፓ ፓ ፓ። ኤላ ፓንታሲካ ታፓ። ሎሚ ኣጋንንቲ ክወድቁ እዮም። ይውዳ፣ ይውዳ፣ ይውዳ። ኣውት፣ ኣውት በኢየሱስ ስም። ላ በኢየሱስ ስም። ላ በኢየሱስ ስም። ላ ቤተይ፣ ላ ስርሐይ፣ ላ ኣገልግሎተይ፣ ላ ህይወተይ፣ ላ፣ ላ፣ ላ በኢየሱስ ስም። ላ ፓ ፓ ፓ። ኤላ ባንታሲካታ። ኤላ ባንታሲካታ። ሎሚ እግዚኣብሔር ናብ ዘዳለወልካ ክትፈጥን ኢኻ። ተጻረርትኻ ክወድቁ እዮም። ኣጋንንቲ ክወድቁ እዮም። ጸለማታዊ ስራሕ ክወድቕ እዩ። ይውደቕ በኢየሱስ ስም። ጥዕናኻ ዝሕዝ ይውደቕ። ስራሕካ ዝሕዝ ይውደቕ። ቤትካ ዝሕዝ ይውደቕ። ኣገልግሎትካ ዝሕዝ ይውደቕ። በኢየሱስ ስም ይውደቕ። ይውደቕ በኢየሱስ ስም። በረኸትካ ዝሕዝ ይውደቕ። በረኸትካ ዝሕዝ ይውደቕ። ይውደቕ በኢየሱስ ስም። ይፍረስ። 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 ጸልዩ ን1 ደቂቕ፣ ን1 ደቂቕ ጸልዩ። ሪካ ታፓ ታፓታ ኤላ ፓንታሲካታ ሊፓ ፓ ፓ ፓ ኤላ ፓ ፓ ፓ ኤላ ፓታ። ጸልዩ፣ ጸልዩ፣ ጸልዩ ብልሳና፣ ጸልዩ ብልሳና። ራፓ ፓ ፓ ሪፓ ፓ ፓ ፓ። ጸልዩ፣ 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 ጸልዩ። ሊካታ ፓሃታ ዚላ ባንዳ ኤላ ባንታ ሲካታ ላባ ኣቶ ጂደ ሪፓ ፓ ፓ ፓ ኤላ ፓ ፓ ፓ ሪፓ ፓ ፓ ፓ ሊፓ ፓ ፓ ፓ ሊፓ ፓ ፓ ፓ ሊፓ ፓ ፓ ፓ። ጸልዩ ን5 ደቂቕ ኣጆኹም። ሊፓ ሊፓ ፓ ፓ ፓ ኤላ ፓንታ ሲካታ ሊፓ ካታፓ ኤላ ፓንታ ሲካታ ሊፓ ካታፓ ኤላ ፓንታ ሲካታ ሊፓ ካታፓ ሊፓ ፓ ፓ ፓ ሊፓ ፓ ፓ ፓ ኤላ ፓ ፓ ፓ ሊፓ ፓ ፓ ፓ ሊፓ ፓ ፓ ፓ ሊፓ ፓ ፓ ፓ ሊካታፓ ኤላ ባንታ ኤላ ባንታ። Fire, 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 fire. ሊካታፓ ኤላ ባንታ ሲካታፓ። የማና ኢድኩም ሓፍ ኣብሉ። ሃሌሉያ። ሎሚ ሕነ ዝፈዲ መንፈስ ክትቅብኡ ኢኹም። ቅብኣት ክፈሰኩም እዩ። ቅብኣት ክፈሰኩም እዩ። ሓይሊ ክትመልኡ ኢኹም። ሓይሊ ክትመልኡ ኢኹም። ሓይሊ ክትመልኡ ኢኹም። ወለዶ ዘተንስእ ቅብኣት፣ ወለዶ ዘተንስእ ቅብኣት፣ ቤተሰብ ዘተንስእ ቅብኣት፣ ዓሌት ዘተንስእ ቅብኣት፣ ሃገር ዘተንስእ ቅብኣት። ፓወር ይሕለፍ፣ ፓወር ይሕለፍ፣ ፓወር ይሕለፍ፣ ፓወር ይሕለፍ፣ ፓወር ይሕለፍ፣ ሓይሊ ይሕለፍ፣ ሓይሊ ይሕለፍ። ሪፓ ፓ ፓ ፓ ፓ ኤላ ባንታ ሊፓ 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 ላባ ባ ባ ባ ባ ሪቤ ሊካታባ ኤላ ባንታ ኤላ ባንታ ኤላ ባንታ ኤላ ባንታ ኤላ ባንታ ሊፓፓ ኤላ ባንታ ሊፓፓ ኤላ ባንታ ሪካታፓ ኤላ ባንታ ሊካታፓ ኤላ ባንታ ሊካታፓ ራቡና ማሃታ ላቡና ማሃታ ላቡና ማሃታ ኤላ ባንታ ሊካታፓ ባ ባ ባ ባ ባ ላባ ባ ባ ባ ባ። ኣውፅኦም ናብዚ ኣውፅኦም። ሊካታ ሊካታ ኤላ ካታ ሊካታ ሊካታ ሊፓ ባ ባ ባ ኤላ ባ ባ ባ ሊካታ። ሕነ ዝፈዲ ቅብኣት፣ ቅብኣት ዝፈዲ ቅብኣት፣ ሕነ ዝፈዲ ቅብኣት፣ ሓይሊ ቅብኣት፣ ሓይሊ ቅብኣት፣ ቅብኣት ይሕለፍ፣ ቅብኣት ይሕለፍ፣ ፓወር ይሕለፍ፣ ፓወር ይሕለፍ፣ ሊካታ ፓወር ይሕለፍ፣ ሊካታ ፓወር ይሕለፍ፣ ፓወር ይሕለፍ። እሳት እሳት እሳት። ሪፓ ፓ ፓ ፓ ሊፓ ፓ ፓ ፓ ሊፓ ፓ ፓ ሊካታ። ሕልፎ ሕልፎ ንቕድሚት። ሻባ ባ ባ ባ ባ ባ ሊፓ ፓ ፓ ንቕድሚት። ሪካታ ፓ ፓ ላፓ ፓ ፓ ኤላ ባንታ ሲካ ኣታ ላባንዳ ራፓ ፓ ፓ ፓ ፓ ፓ ሊፓ ፓ ፓ ፓ ኤላ ባንታ ሲካ ኣላባንዳ ሪካታ ፓካታ ሊካታ ፓካታ ሊካታ ፓካታ ሊካታ ፓካታ። እሳት ሕለፍ፣ እሳት ሕለፍ፣ እሳት ሕለፍ፣ እሳት ሕለፍ፣ እሳት ሕለፍ፣ እሳት ሕለፍ። ሪካታ ፓካታ ሊፓ ፓ ፓ ሊፓ ፓ ፓ ፓ ሊፓ ፓ ፓ ፓ። እሳት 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 ሕለፍ፣ እሳት ሕለፍ፣ እሳት ሕለፍ፣ እሳት ሕለፍ። ሊካታ ፓ ፓ ፓ ፓ ፓ ሊፓ ፓ ፓ ፓ ፓ ፓ ሊፓ ፓ ፓ ፓ። ይፍረስ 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 ይፍረስ። ሪካታባ ሪካታባ ኤላባንታ ሪፓ ፓ ፓ ፓ ሪፓ ፓ ፓ ፓ ፓ ሊፓ ፓ ፓ ፓ ፓ ሊካታባ ኤላባንታ ሲካታባሳ። ኣጋንንታዊ ምኽሪ ይፍረስ፣ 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 ይፍረስ። ሓይሊ ቅብኣት፣ ሓይሊ ቅብኣት፣ ሓይሊ ቅብኣት፣ ሓይሊ ቅብኣት፣ ሓይሊ ቅብኣት፣ ሓይሊ ቅብኣት፣ ሓይሊ ቅብኣት ይሕለፍ፣ ሓይሊ ቅብኣት ይሕለፍ፣ ሓይሊ ቅብኣት ይሕለፍ፣ ሓይሊ ቅብኣት ይሕለፍ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ሓይሊ ቅብኣት ይሕለፍ፣ ሓይሊ ቅብኣት ይሕለፍ፣ ሓይሊ ቅብኣት፣ ሓይሊ ቅብኣት ይሕለፍ። ሪካ ፓ ፓ ፓ ፓ ፓ ፓ ሊፓ ፓ ፓ ፓ ፓ ሻፓ ፓ ፓ ፓ ፓ ሊፓ ፓ ፓ ፓ ሊፓ ፓ ፓ ፓ ፓ ፓ ኤላባንታ ሊካታባጋሳ ሻፓ ፓ ፓ ፓ ፓ ፓ ሪፓ ፓ ፓ ፓ ፓ። እሳት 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 እሳት። ቅብኣት ሓይሊ ሕነ ዝፈዲ መንፈስ ሊካቱሳ ሻፑንታ ሻፑንታ ሺፓ ፓ ፓ ሊፓ ፓ ፓ ፓ ፓ ፓ ፓ ፓ ፓ ሊፓ ፓ ፓ ፓ ፓ ፓ ፓ ሊፓ ፓ ፓ ፓ ፓ ፓ ሊፓ ፓ ፓ። ጸሊ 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 ጸሊ። መንፈስ ቅዱስ፣ መንፈስ ቅዱስ እንዳበልኮ፣ መንፈስ ቅዱስ እንዳበልኮ ጸሊ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ እሳት መንፈስ ቅዱስ ሕልፎ ንቕድሚት ይሕለፍ። ሊፓ ፓ ፓ ፓ ፓ ፓ ሊፓ ፓ ፓ ፓ ሊፓ ፓ ፓ ፓ ሊፓ ፓ ፓ ፓ ላፓ ፓ ፓ ፓ ሊፓ ፓ ፓ ሊፓ ፓ ፓ ፓ ፓ ሊካታፓንታ ኤላባንታ። ንቕድሚት ኣምጽኦ፣ ንቕድሚት ኣምጽኦ። ሸባ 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 ሊካታፓጋሳ ሊካታፓሳ። ንቕድሚት ኣምጽኦ፣ ንቕድሚት ኣምጽኦ። ሪካታፓጋሳ ሊካታፓጋሳ ሊፓ ፓ ፓ ፓ ፓ ሊፓፓፓፓ፣ ሊፓፓፓፓ፣ ሬፔፔፔፔ፣ ሪፓፓፓ፣ ሊካታባጋሳ፣ ሊካታባንታ፣ ኤላባንታ፣ ሊባንታ፣ ሊባንታ፣ ሊባንታ። እሳት መንፈስ ቅዱስ ይሕለፍ፣ ይሕለፍ፣ ይሕለፍ። ሓይሊ ይሕለፍ፣ ሓይሊ ይሕለፍ፣ ቅብኣት ይሕለፍ። እሳት መንፈስ ቅዱስ፣ እሳት መንፈስ ቅዱስ ሎሚ ይውደቕ፣ ይውደቕ፣ ይውደቕ። ናይ ጸላኢ ምኽሪ ይውደቕ፣ ናይ ጸላኢ ምኽሪ ይውደቕ፣ ናይ ጸላኢ ምኽሪ ይውደቕ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ሊፓሳ፣ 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 ሊፓሳ። ኣውት፣ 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 ኣውት። እሳት መንፈስ ቅዱስ ሓይሊ ይቀበል፣ ሓይሊ ይቀበል፣ ሓይሊ ይቀበል፣ ሓይሊ ይቀበል፣ ሓይሊ ይቀበል። እሳት፣ እሳት። ላካታሲ ካታፓካሳ፣ ሊካታፓካታሲ ካታፓንታ፣ ኤላፓንታሲ ካታፓካታ፣ ሊፓካታፑንታሲ፣ ኤላፓንታሲ ካታ፣ ሊፓፓፓፓፓ፣ ሊፓፓፓፓ። ላ፣ ኣይትኣስሮን ኢኻ። ላ ኣጋሩ፣ ላ፣ ላ በኢየሱስ ስም። ናብቲ ተጸውዐ ጽዋዕ ይጉ፣ ይጉ በኢየሱስ ስም፣ ይጉ በኢየሱስ ስም። ላቆ በኢየሱስ ስም። ኣውት በኢየሱስ ስም፣ ኣውት በኢየሱስ ስም። እስኪ ክጎይ እየ በል፣ ክጎይ እየ በል፣ ክጎይ እየ በል። ኣይተሓዝን እየ በል፣ ኣይተሓዝን እየ፣ ኣይተሓዝን እየ በል። ካብዚ ሰዓት እዚ ብምልኣት ምምላስ ይኾ፣ ብምልኣት ምውጻእ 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 ይኾ። ሻባባባባባባ፣ ሊፓፓፓፓፓ። ብምልኣት ንቕድሚት፣ ብምልኣት ንቕድሚት፣ ብምልኣት ንቕድሚት። እሳት መንፈስ ቅዱስ ብምልኣት ንቕድሚት ይኾ፣ ብምልኣት ንቕድሚት ይኾ። ሻቡን ታሲካ፣ ኣሌታ ብምሉኡ ዝሓዘ፣ ቤታ ዝሓዘ፣ ኣሌት ዝሕዝ መንፈስ ብስም የሱስ ዝፈረሰ ይኾ፣ በኢየሱስ ስም ዝፈረሰ ይኾ፣ በኢየሱስ ስም። ናይ ኣሌት ኣባ፣ ናይ ኣሌት ኣዳ ካብዚ ሰዓት እዚ ብስም የሱስ ይጽረ፣ ይጽረ በኢየሱስ ስም። Out in the name of Jesus. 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 ረዳኢኻ። ሊካታ ፑንታ ሲካታ ፓካታ፣ ሊፓካታ ፓካታ ዚካታፓ። የማን ኢድኩም ሓፍ ኣብሉ። በኢየሱስ ስም በሉ። ኣጋንንታዊ ስራሕ ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ፣ ይፍረስ፣ ይፍረስ በሉ። ኣውት በሉ። ኣውት በሉ። ኣውት በሉ። ኣውት በሉ። ቤተይ በሉ። ቤተይ በሉ። ቤት ኣምላኽ በሉ። ኣጋንንቲ በሉ። ኣይትጻወትን ኢኻ በሉ። ጠንቆልቲ በሉ። ኣባይ በሉ። ኣብ ቤተይ በሉ። ኣብ ህይወተይ በሉ። ኣይሰርሕን ኢኻ። ኣይሰርሕን ኢኻ። ኣይሰርሕን ኢኻ። ኣይሰርሕን ኢኻ። ኣይሰርሕን ኢኻ። ናብ ተባህለለይ በሉ። ጎይታ ናብ ዘርኣየኒ ብምልኣት ክወጽእ እየ። ብምልኣት ክወጽእ እየ። ብምልኣት ክወጽእ እየ። ኣይተሓዝን እየ። ወለዶ ሒዘ ክወጽእ እየ። ወለዶ ሒዘ ክወጽእ እየ። ቤተሰበይ ሒዘ ክወጽእ እየ በሎ። ሃገረይ ሒዘ ክወጽእ እየ። ዓሌተይ ሒዘ ክወጽእ እየ። የዕሩኸይ ሒዘ ክወጽእ እየ። ከባቢ ሒዘ ክወጽእ እየ። ቤተሰበይ ሒዘ ክወጽእ እየ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ላካቱ ናሃታ ዚካታ። ሎሚ ወለዶ ሒዞም ዝወጹ እዩ ዝረኣየኒ ዘሎ። ወለዶ ሒዞም ዝወጹ፣ ወለዶ ሒዞም ዝወጹ፣ ተኣምራት ዝገብሩ ነቢያት፣ ሃዋርያት፣ ነቢያት፣ ሃዋርያት፣ ነቢያት፣ ሃዋርያት፣ ፓስተራት፣ መማህራን፣ ወንጌላውያን፣ ዘመርቲ ብሓይሊ ክወጹ እዮም። ብሓይሊ ክትወጽእ ኢኻ። ዝኣመነ ኣሜን። ዝኣመነ ኣሜን። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ዕልልታ ንእግዚኣብሔር። ሊፓካታሲ ካታላ ባህታ ጂሰስ። ሎሚ ንስኻ ንቕድሚት ክትስጉም ኢኻ። ንቕድሚት ክትስጉም ኢኻ። ንቕድሚት ክትወጽእ ኢኻ። ኣይክትተሓዝን ኢኻ። ጸላእትኻ ክባረር እዩ። ጸላእትኻ ክባረር እዩ። ጸላእትኻ እንዳረኣዩ ክትወጽእ ኢኻ። እቲ ንኣምላኽ ዝፈልጥ ሰብ ሎሚ ክብርትዕ እዩ። እቲ ንኣምላኽ ዝፈልጥ ህዝቢ ክብርትዕ እዩ። ክትብርትዕ ኢኻ። ክትብርትዕ ኢኻ። ክትብርትዕ ኢኻ። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። በኢየሱስ ስም በሉ። ኣብ ስፒከር ዝተቐመጥካ ጋኔን በሉ። ውጻእ በልዎ። ወላ ኣብ መንደቕ እዮም ዝቕመጡ ኣጋንንቲ፣ ክርብሹ ይመጹ ማለት እዩ። በኢየሱስ ስም በሉ። ውጻእ በልዎ። ውጻእ በልዎ። ውጻእ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ኢየሱስ ጌታ ነው። ሎሚ እውን ኣሕዋት ከነፋንው ኢና፣ ስድራ ቤትና ማለት እዩ። ሓይለ ኣብን ሓበንን ናብዚ ክወፁ እዮም። ክንጽልየሎም ኢና፣ ብኡ ድማ ክንውድእ ኢና። ሃሌሉያ። ንቕድሚት ውፁ። ሓይለ ኣብ፣ ሓበን። ክብሎም ንስኻ ደበኽ ትብለሎም መልሲ ሕቶኦም ኢኻ። ዝጽውዑኻ ትርከበሎም ንስኻ ደበኽ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ የለን መን ይመስለካ። እግዚኣብሔር ይባረኽ። ጎይታ ሰናይ እዩ። ሓይለ ኣብ ምስ ሓበን ኣብዚ ቤተ ኣምላኽ ኣብ ክራይስት ላይፍ መጺኦም ክመጹ ከለዉ በብዘለዎ ሲንግል እዮም መጺኦም። ኣብዚ ማሕበር ትርእይዎ ተመሪዕዮም ስድራ ቤት ኮይኖም ኣርባዕተ ኮይኖም ሕጂ ናበይ ንሰዶም ኣለና? ናብቲ ወጻኢ ንሰዶም ኣለና። ኣሰዲርና ኢና ንሰድድ በልዎ እስኪ ነታኹም ዘሎ። እግዚኣብሔር ይባረኽ። ሓደ ዝመጸ ብዙሕ ኮይኑ እዩ ዝኸይድ ማለት እዩ። ሓደ ኮይኑ ዝመጸ ብዙሕ ክኸውን። ሎሚ በዚሕካ ክትከይድ ኢኻ። ኣዚና ንፈትዎም ኣሕዋትና እዮም። ኣብዚ ዓብዮም፣ ኣብዚ ተወሊዶም፣ ኣብዚ ሰልጢኖም ውሉዳት ጎይታ ባሪኽዎም ምሳና ይጎዩ፣ ምሳና እውን ብኹሉ ማሕበር ዘዳልዎ ተማሂሮም ሕጂ ዓዲ ይቕይሩ ኣለዉ። ጎይታ ዝፈቐዶ ኣብቲ ዝኸድዎ ወረስቲ ኮይኖም ንብዙሓት ንበረኸት ክኾኑ ክንጽልየሎም ኢና። የእዳኩም ሓፍ ኣብሉ። ሃሌሉያ። ላካታሲካ ኣላባ ኣቱ ጂሰስ። እንሆ ንሓይለ ኣብን ንሓበንን ብስም የሱስ እጽልየሎም ኣለኹ። ናብቲ ዝኸድዎ ዘለዉ ሃገር እግዚኣብሔር ንስኻ ቀቅድሞም ክትወጽእ እጽሊ ኣለኹ። ጎይታ መኣዲ ከተዳልወሎም እጽሊ ኣለኹ። ንሓይለ ኣብ ንሱ ኣብ መንግስቲ ኣምላኽ ኣብቲ ዓዲ ዝኸዶ ዘለዎ ንእግዚኣብሔር ሞጎስ ክትህቦ እጽሊ ኣለኹ። ኣፍ ደገ ክትከፍተሉ እጽሊ ኣለኹ። ነዚ ስድራ ቤት ሞጎስ ሃቦ። ኣፍ ደገ ክፈተሉ። እግዚኣብሔር ብዝሃብካዮ ኣፍ ደገ ይዕበዩ። በረኸት ልቐቐሎ። ንደቆም ብስም የሱስ ይሽፍኖም ኣለኹ። ብኹሉ ምኽሪ ኣምላኽ ይዕበዩ። ብኹሉ ጥበብ ኣምላኽ ይዕበዩ። ብጸጋ ኣምላኽ ተኸሊሎም ይዕበዩ። በኢየሱስ ስም ሎሚ እጽልየሎም ኣለኹ። ሪካታሲካ ኣላባኣቱ ቺዳባንዳ ላሩዳና ማኣታ ሳካታ ላባኣቱ ጂሰስ ኤላ ባኣቱ ሳካታ ላባኣቱ ጂሰስ ሪካታ ሳካታ ላባኣቱ ጂሰስ። ንደቆም ብስም የሱስ ባረክዎ። ብስም የሱስ ባረክዎ። ብስም የሱስ ባረክዎ። ብስም የሱስ ባረክዎ። ይቀቡ። ሓይሊ ይምልኡ። እሳት ሕዘላ ቆልዓ፣ ቆልዓ ሕዘሎ። እሳት መንፈስ ቅዱስ። ሓይሊ ትምላእ፣ ሓይሊ ትምላእ፣ ሓይሊ ትምላእ፣ ሓይሊ ትምላእ። እንሆ እግዚኣብሔር ብኹሉ ጸጋ፣ ጥበብ፣ ምልኣት ሒዛ ትውጻእ። ብምኽሪ ኣምላኽ ይዕበዩ። ብጸጋ ኣምላኽ በቲ ዝኸድዎ ዓዲ ድማ ንበረኸት ይኹኑ፣ ንምድሓን ይኹኑ። እንሆ ንሓይሊ ኣብ ኩሉ ጸጋ ሃቦ። ኣእምሮኡ ክኸፈተሉ፣ ምስትውዓሉ ክፈተሉ። ኣብቲ ዝኸዶ ዓዲ እግዚኣብሔር ንስኻ ዝሃብካዮ ጎደና ክመላለስ፣ ብኹሉ በረኽትታቱ ክመላለስ ብስም የሱስ ባረክዎ፣ ብስም የሱስ ባረክዎ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ ናይ እግዚኣብሔር ሓይሊ ኣብ ልዕሊኡ ይምጻእ። ቀቅድሞ መንፈስ ኣምላኽ ይምርሓዮ፣ ናብ ኩሉ ሓቂ ይምርሓዮ። ቤቱ የስተናብር፣ ደቁ የዕቢ፣ ብኹሉ በረኸት ኣምላኽ ይለቐቐሉ። ብጥበብ ይውጻእ፣ ብጸጋ ይውጻእ፣ በኢየሱስ ስም ኣሜን። እስከ ዕልልታ ንእግዚኣብሔር ይኹን። ሃሌሉያ። እቶም ቆልዑ ኣበይ ኣለዉ? ኣቦ፣ ኣጆኻ፣ ኣጆኻ፣ ኣጆኻ። ሃሌሉያ። ኣጆኻ። ሜላሄር ብስም የሱስ ባረክዋ። ሜላሄር ባረክዋ። ንዳዊት ብስም የሱስ ባረክዎ። ብኹሉ ብጸጋ፣ ብቁመት፣ ብጥበብ ይዕበዩ። ኣብ ዝኸድዎ ሃገር ኣብ ትሕቲ ኣምላኽ ኮይኖም ይዕበዩ። ብኹሉ ናይ ኣምላኽ ከለላ እዚ ስድራ ቤት ይዕበ። ንበረኸት ይኹኑ። በኢየሱስ ስም ኣሜን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ማሕበር ዘዳለዎ ውህበት ብስም ማሕበር ክህቦም እየ። እስከ ጣቕዒት ዕልልታ፣ ጣቕዒት ዕልልታ። ረዳኢኻ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ። እስከ ዕልልታ ንእግዚኣብሔር ይኹን፣ ዕልልታ ንእግዚኣብሔር። ዕልልታ። ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ። እግዚኣብሔር ብኹሉ ክረዳና እዩ። እስኪ ዝኣመነ ተልዩ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ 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 ዕልልታ። ዘማራይ ኣብ ዘለዎ ኮይኑ ከሸብሽበና እዩ ብሓደ መዝሙር። እስኪ ኩላህና ዝተዳለወ እንተልዩ፣ ሃሌሉያ። ክብሪ ንኣምላኽ። እስኪ ጣቕዒት ዕልልታ፣ ጣቕዒት ዕልልታ፣ ዕልልታ ንእግዚኣብሔር።